ሓድሽ ህይወት ሕጂ ስለ ዝረኸብኩም ብጎይታ ብዙሕ ሕጉስ ኣለኹ። ዘይሰለጠኩም ደኣ ኮይኑ እምበር ቀደም ደኣ ሓሲብኩም ኔርኩም። ኣነስ በቲ ዘለኒ ይኣኽል ንምባል ተማሂረ እየ እሞ ስኢነ ስለ ዘለኹ ኣይኮንኩን እዚ ዝብል ዘለኹ። ትሕት ምባል እፈልጥ፣ ሕልፍን ትርፍን እፈልጥ። ጽጋብን ጥሜትን ምስ ትርፉን ምህላውን ስእነትን ኣብ ኩሉን ብኹሉን ልሙድ እየ። በቲ ሓይሊ ዝህበኒ ንኹሉ እኽእሎ እየ ኢልና ቃል ኣምላኽ። እንታይ ተማሂረ ዝብል ዘለኹ እዚ? ትሕት ምባል እፈልጥ፣ ሕልፍን ትርፍን እፈልጥ፣ ጽጋብን ጥሜትን ምስ ትርፉን ምህላውን ምስ ስእነትን ከኣ ኣብ ኩሉ ብኹሉን ልሙድ እየ። ቁጽሪ 11 ግን እንታይ ኢሉ? ኣነስ በቲ ይኣኽል ምባል ተማሂረ እየ። ስለዚ እቲ ቀንዲ ኣርእስትና እንታይ እዩ? ብተመክሮ ንክርስቶስ ምፍላጥ። ንክርስቶስ ብዶክትሪን ጥራሕ ዘይኮንና ንፈልጦስ ኣብ ህይወትና እንታይ ክንገብሮ ክንፈልጦ። ጳውሎስ እንታይ እዩ ዝምህር ዘሎ? ብዚ ዶክትሪናል ለሰን ኣይኮነን ዝምህር ዘሎ። ከምዚ ክውን ነገር ጥራሕ ኣይኮነን ሰብክ ዘሎ ብዚ ማለት እዩ። ናይ ህይወቱ ተመክሮ እዩ ዝዛረብ ዘሎ ማለት እዩ። ዝሓልፎ ዘሎ ዝነብሮ ዘሎ እዩ ዝዛረብ ዘሎ ማለት እዩ። ስለዚ ነፍሲ ወከፍና ንጎይታ ምስ ተቐበልና ጎይታ ብዝተፈላለየ መንገዲ ኣብ ህይወትና ክዓዪ ርኢና ኢና። ሓቂ ምስክርነት ኣለና። ብዛዕባ እንታይ ትፈልጥ ተባሂልካሲ ምስክርነት ኣለና። ሓቂ ናይ ክንድሕን ኩልና ጥራሕ ዘይኮነ ምስክርነትና ግን ሕጂ ንሓልፎ ዘለና ንጎይታ ንምስክረሉ ዶ? በዛ ሕጂ ንሓልፋ ዘለና ጎይታ እንታይ ይብል ኢልና ክንሓስብ ይግባኣና እዩ ማለት እዩ። ስለዚ እንታይ ምስጢር እዩ ተገሊጹሉ ጳውሎስ እንተ ኢልና ክርስቶስ እንታይ ምዃኑ እኹል ምዃኑ፣ ምስጢር ኣምላኽ ንሱ እኹል ምዃኑ። ሕጂ ኣብ ኩሉ ዝኣትዎ ዝነበረ ኣብ ኩሉ ዝወፅኦ ዝነበረ ሲ ክጠሚ ከሎ ክርስቶስ እንጀራ ህይወት ይኾነሉ፣ ክጸግብ ከሎ ብክርስቶስ ይነብሮ ነይሩ። እዚ ኣብ ኩሉ ዝኣትዎ ዘበለ ሲ ክርስቶስ እኹል እዩ። ክብሪ ንኣምላኽ። በቲ ሓይሊ ዝበኒ ኩሉ እንታይ ገብረ እዩ? እቲ ሓይሊ መን እዩ? ክርስቶስ። ኣባና ማእለያ ዘይብሉ ሓይሊ ኣቐሚጡሎ ኢሉ ሓቂ። እቲ ሓይሊ መን እዩ? ማእለያ ዘይብሉ ሓይሊ ክርስቶስ እዩ። ክብሪ ንኣምላኽ ይኹን። ስለዚ እንታይ ዓይነት ምስጢር እዩ ተገሊጹሉ ዘሎ እዚ ጳውሎስ? እንታይ እዩ ተማሂሩ እንተ ኢልና ንክርስቶስ እዩ ተገሊጹሉ። ክርስቶስ ተገሊጹ። ንክርስቶስ ብዝተረዳእካ መጠን ኣብ ህይወትካ እንታይ ትደልን ኢኻ? ነገራት ኣይትደልን ኢኻ። ብዝብላዕ ብዝስተ ብትኽደኖ ብትምህርቲ ብገለመለ ብድረ ኣይድረትን ኢኻ ማለት እዩ። ክርስቶስ እንታይ እዩ? ንሱ እኹል። ኣብ ግዜ ጥሜት ንሱ እኹል፣ ኣብ ግዜ ጽጋብካ ንሱ እኹል። እንዲያም ከማን ኣብ ግዜ ጥሜት ሰብ ምስ ጠመየ ንኣምላኽ ዝክር፣ ምስ ጸገበ ይሽግር። ሓቂ ምስ ጸገበ ንክርስቶስ ይርስዕ ማለት እዩ። ግን ኣብ ኣሜሪካ ምስ መጸ ሰብ ትምህርቲ ክመሃር ስራሕ ዘረ ንክርስቶስ ይርስዖ። ግን ብግዜ ጥሜት እንታይ እዩ? ክርስቶስ እኹል። ብግዜ ጽጋብከ ክርስቶስ እኹል። ኣብ ኩሉ እንታይ በዝን በን እንታይ ፍቱን እዩ። ስለ ዘለዎ ኣይኮነን ከምኡ ዝብል ዘሎ፣ ስለ ዝሰኣነ እውን ኣይኮነን ከምኡ ዝብል ዘሎ። እንታይ ደኣ ምስጢር ሓደ ተገሊጹ፣ ክርስቶስ ተገሊጹ። ስለዚ እንታይ ንክርስቶስ እንታይ እናበልካ ትመጾ? እንዳፈለጥካዮ እትፈልጦ እዩ። ክንድሕን ኮልና እንታይ ንክርስቶስ ፈሊጥና ድሕና ሓቂ። ኣምላኽ ሓቂ ስኻ በይንኻ ወድኻ ዝኣካ የሱስ ክርስቶስ ምፍላጥ እዚኣ ናይ ዘለኣለም ህይወት እያ ሓቂ። ንወዱ ምፍላጥ ድሕና ሓቂ እዩ። ንወዱ ምስ ፈለጥካ ከ እንታይ እናበልካ ትኸይድ? እንዳፈለጥካዮ ኢኻ ትኸይድ። ክብሪ ንኣምላኽ እዩ። ስለዚ ክንድሕን ኮልና ንክርስቶስ ፈሊጥናዮ፣ ክንነብር ኮልና ንክርስቶስ ፈለጥናዮ ንኸይድ። ስለዚ ኣብ መዓልታዊ ጉዕዞና ክርስቶስ እንዳረኣናዮ ክንከይድ ይግብኣና። ንኣብነት ትበልዖ ሰትዩ ከለዉ ክርስቶስ ትበልዖ ሰትዩ ዘበለ ኩሉ ናይ ንክብሪ ኣምላኽ ክበርዎ ኢና። ብትበልዖ ሰትዩ ኣምላኽ ክብሪ ኣምላኽ ኢኻ ትርኢ ማለት እዩ። ክርስቶስ እንጌራ ከም ዘዳለወልና ንርኢ ማለት እዩ። ክንጠሚ ከለና ከዓ የሱስ እንጌራ ህይወት ምዃኑ ከመይ ገይሩ ብተኣምራት ከም ዘንብረና ንኤልያስ ኣብ በረኻ ሲ ብኳኽ ገይሩ መጊብዎ ሓቂ ዶ? ኳኽ ሲ ስጋ ምስ ሃብካዮ እንታይ ትገብር? ስጋ ዘይሃብካ ኣንኮራ ከተባ ሲ ሰሪቓ ትወስድ ኳኽ ማለት እዩ። ሓቂ ዶ? እግዚኣብሔር ብተኣምራት ከም ዘንብር ሲ ብኳኽ መጊብዎ። በታ ርግቢት ገለ ትኾን ካልእ ስጋ ይትበልዕ እያ ክትብል ትኽእል ኢኻ ማለት ካልእ ካልእ እንስሳ ዝኾነ ኳኽ ግን ሲ ኣቤላ ስጋ ላተሃድን ሲ ኤልያስ ግን ኣብ በረኻ መፅያ ኳኽ መጊባቶ። ስለዚ እግዚኣብሔር ከመይ ገይሩ ከም ዘንብር ኩሉ ሳዕ መዓልታዊ ህይወትና እንታይ ክንገብሮ ይግባኣና? ክንዕዘቦ ይግባኣና። ስለዚ ኣብ ቆሎሴ እንታይ ኢልና ኣሎ? ጳውሎስ ክዛረብ እንከሎ ክርስቶስ ንሱ ኩሉን ኣብ ኩሉ። ንኣብነት ንጳውሎስ እንድሕር ከምኡ ኮይኑስ ንዓና እውን ክኾን ይግብኦ እዩ ማለት ንኩላትና ሓደ እዩ። ክርስቶስ ንጳውሎስ ሓለፋና ይብፅሕን ሓቂ ሓለፋ ይሳ ይብፅሕን ሓለፋ ከማ ይብፅሕን ንኩላትና እንታይ ሓደ ኩሉን ኣብ ኩሉ ኣብ ኩሉ ስፍራ ኢኻ ማለት እዩ። ስለዚ ብኩነታት ክንገብሮ ንኽእል ኢና ንክርስቶስ ክንድርቶ ይንኽእል ወይ ኣብ ኤርትራ ዝነበረ ክርስትና ወይ ኣብ ሱዳን ዝነበረ ወይ ኣብ ኢትዮጵያ ዝነበረ ክርስትና ዘይኮነስ ክርስቶስ ኣብ ኩልና ኩሉን ኣብ ኩሉ ኣብዚ ክርስቶስ እዩ ኣብ ኢትዮጵያ ንሱ እዩ ኣብ ኤርትራ ንሱ እዩ ኣብ ሱዳን ንሱ እዩ ኣብዚ መፃና ንሱ እዩ። ክብሪ ንኣምላኽ እዩ። ስለዚ ኣብ ኢትዮጵያ ንከልና ወይ ኣብ ኤርትራ ንከልና ንራስ ብዙሕ ነገር ንሓልፍ ነርና ንክርስቶስ ንሪኦ ነርና ንኸውን። ሕጂ ከም ዝፀገምና ንክርስቶስ ንሪኦ ክርስቶስ ኩሉና ኩሉ ክርስቶስ ኣይልወጥ። ክብሪ ንኣምላኽ። ስለዚ ክርስቶስ ታሪክ ዘይኮነሲ ሓድሽ እዚ ዝብል ዘሎ ጳውሎስ ድሕሪ ክንደይ ዓመት ይዛረብ ዘሎ? ከባቢ 26 ዓመት ድሕሪ ናብ ጎይታ ምምፅኡ ስቲል እንታይ ሓደ ምስጢር። ስለዚ ንኮስታይ እናበልካ እናተምሃርካዮ ኢኻ ትመሃር። ስለዚ ያእክል ምባል ተማሂረ እየ ክብል ከሎ እናተምሃርና እናተምሃርና ኢና ንኸይድ። ኣብ ካልኣይ ቆሮንቶስ ምዕራፍ 2 እንታይ ግና ከቲ ክርስቶስ ገይሩ ኩሉ ሳዕ ናብ ዓወት ዝመርሓና ብኣና ምስ ፍልጠተ ማዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ብጋሰስ ይባረክ ኢሉ ስብሓት ይኩኖ እናበለ ይዛረብ። መዓስ? ኩሉ ሳዕ። ኣብ ምንታይ? ኣብ ኩሉ ቦታ። እንታይ ናብ ዓወት ዝመርሓና? መዓስ? ኩሉ ግዜ። ቦታ ግዜ የብሉን ጎይታ። ኩሉ ሳዕ ናብ ምንታይ ይመርሓካ? ናብ ዓወት። ኣብ ምንታይ ከ? ኣብ ኩሉ ቦታ። ኩሉ ሳዕ ኣብ ኩሉ ቦታ። ስለዚ ኣብ ዝሃለና ንሃሉ ጎይታ ይድረን። ንሱ ኩሉን ኣብ ኩሉን እዩ። ኣሜን። ኣሜን። ኩሉ ሳዕ ከ? ኩሉ ሳዕ። ንኣብነት ሰብ እንታይ ይገብር? በቃ መንፈሳውነቱ ክጥዕይ ካብ ሓደ ዓዲ ናብ ሓደ ዓዲ ይሳገር። ካብቲ ናብ ሓደ ኣብኡ ዘሎ ካልእ ክርስቶስ ይመስሎ። ክርስቶስ ኩሉ ናብ ኩሉ። ኩሉ ሳዕ ከ? ግዜኻ ኣይድርቶን። ትማሊ ክርስቶስ ንሱ እዩ፣ ሎሚ ንሱ እዩ፣ ጽባሕ እውን ንሱ እዩ። ኣይልወጥን እዩ፣ ክርስቶስ ክልወጥ ኣሜን። ጸሎትን የብሉን። ስለዚ እቲ ምስጢር ኣምላኽ ዝኾነ ክርስቶስ፣ እቲ ሃብቲ ኣምላኽ ዝኾነ ክርስቶስ እንታይ ክንገብሮ? ክንፈልጦ እዩ መጽሓፍ ቅዱስ ደጋጊሙ ዘዘክረና ማለት። ክርስቶስ ብዝተረዳእካ መጠን እንታይ ኢኻ ትገብር? ካልእ ምስ ነገራት ኣይተራረፍን ኢኻ ማለት። That's why ኣብ ፊልጶስ ዛረብ ከሎ እንታይ ኢሉ ጳውሎስ? ብድሕረይ ዘሎ ኩሉ እንታይ እናገበርኩ? እናረሳዕኩ። ነቲ ቅድሚ ዘሎ ዓስቢ ዓመት እናተማጣጥኩ ኣብቲ ዓስቢ ዓመት ኣቢለ እጎይ ኣለኹ። ስለዚ ብድሕሪኻ ዘሎ ኩሉ እንታይ ክትገብሮ ኣለካ? ትርስዖ እዩ ዘለካ ማለት። ትማሊ ጎይታ ገይርዎ ንእምነት ይኾነካ። ግን ዘይፈለጥካዮ ካልእ ብዛዕባ ክርስቶስ ኣለና ማለት እዩ። ንፈልጦ፣ እናፈለጥናዮ ንፈልጦ ማለት እዩ። ክብሪ ንኣምላኽ ይኹን። ስለዚ ኣብ ህይወት እንታይ ንገብራ ንክርስቶስ? ንፈልጦ ኢና። ብዶክትሪን ጥራሕ ዘይኮነ፣ ጥቕሲ ጥቕሲ ዘይኮነሲ፣ ኣብ ህይወትኩም፣ ኣነ ንኣብነትሲ ዝዓበየ ጸጋ ኣምላኽ ዝረኣኹ ተማሃራይ ከለኹ እየ ማለት እዩ። ነግሮም እየ ማለት እዩ። ትምህርቲ ክመሃር ከለኹስ ፉል ታይም፣ ፉል ታይም ስራሕታት ዝሰርሕ ነይሩ፣ ኣገልግሎት ናይ ቸርች ነይሩ። ፉል ታይም 27 ክሬዲት ከዓ ይወስድ ነይረ ማለት እዩ። ሰብ ዘይወስዶ ክሬዲት ከዓ ይወስድ ነይረ። ሊተራሊ ካብ መንፈስ ዝተመልኣ ኣብ እዋናት ነይሩ ማለት እዩ። ሕጂ እግዚኣብሔር ከመይ ገይሩ ከም ዘንብር፣ ኣብቲ ከቢድ እዋናት ኢኻ ትሪኦ። ስለዚ፣ ንክርስቶስ ክንፈልጥ እናፈለጥና ክንከይድ ክንብል ከለና፣ ብቓል ጥራሕ ዘይኮነ ብህይወትካ እንታይ ትገብሮ ኢኻ? ትፈልጦ ኢኻ። ክሕልፈካ ከሎ መዓልታዊ ክትነብሮ ከለኻ ንክርስቶስ እናፈለጥካዮ፣ እናፈለጥካዮ ኢኻ ትኸይድ። ስለዚ ብናይ ትማሊ ዘይኮንና ንክርስቶስ ንፈልጦ፣ እንታይ ደኣ? ብናይ ሎሚ። ናይ ትማሊ ንእምነት ክኾነና ይኽእል እዩ ሎሚ። ግን ሎሚ ንኣምላኽ ንክርስቶስ ንፈልጦ እዩ ጎይታ ዝደሊ። 26 ዓመት ገይሩ ጳውሎስ ብጎይታ ሲ፣ ሃዋርያ ጳውሎስ ዝኣክል፣ ሕጂ መዓስ እያ ተማሂረ። 26 ዓመት መዓስ ተማሂረ ኢኻ ማለት እዩ። ምናልባት በዓል ጀሶ ዓመት ገይርኩም ትኾኑ ጎይታ ማለት እዩ። ስቲል ካይ ትገብር እናተማሃርካ ትኸይድ ሓቂ። ዕድሜና 26 ግን ክንዱ ዓመት ኣይና እናተማሃርካ፣ እናተማሃርካ ዘመንካ ሙሉእ ንክርስቶስ እናፈለጥካዮ ኢኻ ትኸይድ። ክርስቶስ ፈሊጥካ ዘይውዳእ ሃብቲ ኣምላኽ፣ ምስጢር ኣምላኽ። ኩዒትካ ዘይትውድኦ ሃብቲ ኣምላኽ መን እዩ? ክርስቶስ እዩ። ምስጢር ኣምላኽ መን እዩ? ክርስቶስ እዩ። ስለዚ ክርስቶስ እንድሕር ደኣ ተረዲእና፣ ብነገራት ኣይንተሓዝን ኢና፣ ብኹነታት ኣይንተሓዝን ኢና፣ ብግዜ ኣይንተሓዝን ኢና። ክብሪ ንኣምላኽ። ስለዚ ንክርስቶስ ክንፈልጦ እዩ፣ ኣምላኽ ዝደለየና። ኣብ ዘዳግም ሲ፣ ሙሴ ክሞት ከሎ ወዲ 130 ዓመት ነይሩ ሓቂ። ዓይኑ ሓመቐን፣ ኣዒንቱ ድማ ሓማን ሓይሉ ከዓ ሓይሉ ከይደኸመ ሞይቱ ሓቂ። ናይ ኣምላኽ ሰብ ከምኡ እዩ። ዓይነቱ ከይሓመቐ ሓይሉ ከይደኸመ እዩ ዝሞት። ኣሜን። ክርስትያን ክደክም ኣይኮነን ዝጸውዕ። ሓይሉ ከም ንስሪ ክሕደስ። ንስሪ እንታይ እዩ ዝኸውን? ክሞት ከሎሲ ከይኣረገ እዩ ዝሞት። ዓይኑ ኣይሓመቐን። ኣሜን። ይስሐቅ ግን እንታይ ገይሩ? ዓይኑ ምስ ደኸማ ክጋገ ጀሚሩ። ሓቂ ዶ? ብጌጋ ከዓ ክምርዖ ጀሚሩ፣ ብስምዒት ክኸይድ ጀሚሩ። ክርስትና ግን ከምኡ ኣይኮነን። ክርስትና እንታይ እዩ? ዓይንትኻ ኩሉ ሳዕ ክርእያ፣ ሓይልኻ ኩሉ ሳዕ ከም ዘለዎ፣ ብጽቡቕ እርግና ድማ ክትመውት እዩ ናይ እግዚኣብሔር ዕላማ ማለት እዩ። እዚ ብመጠን ዓመታት ዝቖጸርናሉ ኣብ ክርስትና ክንድዚ ዓመት ገይረ ይፈልጥ እየ ዘይኮንና ክንብል ዝግባኣና፣ ብፍላይ ኣብ ሓበሻ ሕብረተሰብና፣ "ኖ፣ ኖ፣ ኣነ እኳ ይፈልጥ እየ" እዩ ዝብለካ፣ ከምኡ ምላሽ እዩ ዝህበካ። ዘይፈልጥ ክንሱስ ይፈልጥ እየ እናበለ ከዓ ነብሱ እናዓሸዋ ይነብር ማለት እዩ። ስለዚ ንክርስቶስ እንታይ ትገብሮ ኢኻ? ፈሊጥካ ዘይፍለጥ ዓሚቕ እዩ ማለት እዩ። ብዛዕባ ኣምላኽ፣ ብዛዕባ ክርስቶስ ንፈልጦ ብጣዕሚ ሒደት እዩ። ስለዚ ኣብ ህይወትና፣ ኣብቲ መዓልታዊ ንነብሮ ናብራና፣ ከም ሙሴ እንታይ እናገበርና? ዓይነቱ ከይሓመቐ ኩሉ ሳዕ ንጎይታ እናረኣየ ዝነብር ዝነበረ፣ ሓይሉ ከይደኸመ። እያሱ ንበዓሉ ወዲ 80 ዓመት ክንሱሲ፣ ሓይሊ ከምቲ ወዲ 40 ዓመት ከሎ ንውግእ ንምእታው ንምውጻእሲ ከምኡ እዩ ዘሎ ክብል ከሎ ንርኢ ማለት እዩ። ስለዚ ክርስትና እንታይ? ኩሉ መዓልቲ ሓድሽ። ኣሜን። ክርስቶስ ሓድሽ፣ ሓቂ፣ ክርስቶስ ኣይኣረግን። ሓቂ? በቃ፣ እቲ ትማሊ ዝነበረስ ንሱ ዘለኹ እየ ዘለኹ ማለት በቃ፣ ከምዚ ናትና ዕድመ ይውስኽ ኣይቅንስ ጎይታ ማለት እዩ። ክርስትያን ከኣ ከምኡ ኩሉ ሰብ ብተመክሮ እናኸድካሲ እናወሰኽካ እናወሰኽካ ትኸይድ እምበር እናኣረግካ እናኣረግካ ኣይኮንካን ክትከይድ ዝግባኣካ። ክብሪ ንኣምላኽ ይኹን። ስለዚ፣ ምስ ጎይታ ብዘለና ሕብረት እንታይ ኢና ንገብሮ ንጎይታ? ንፈልጦ ኢና። ክብሪ ንኣምላኽ ይኹን። ማቴዎስ ክዛረብ ከሎ እንታይ ኢሉ? ጽሩያት ልቢ ንኣምላኽ ክርእይዎ እዮም እሞ ብፁዓን። ስለዚ ልቢ ብዝጸረ ሕብረት ምስ ጎይታ ብዝገበርናሉ መጠን እንታይ እናገበርና ኢና ንመጽእ? ንኣምላኽ እናረኣናዮ። ብዘይ ቅድስና ሓደ እኳ ንኣምላኽ ክርእዮ ዝኽእል የለን ኢሉ ሓቂ ኣቶ ብርሃን። ስለዚ ኣምላኽ ሰብ ዘይቀርብ ብርሃናት ከኣ ይብሎ ኣሎ። ግን ኣምላኽ ከኣ ይረአ እዩ። ብእምነት ከኣ ንኣምላኽ እንታይ ንገብሮ ኢና? ንርእዮ ኢና። ኣምላኽ ይረአ። ኣብ ህይወትካ ክዓዪ ከሎ ትርእዮ። ኣብ ህይወትካ ዲል ክገብር ከሎ ትርእዮ። እዚ ኣምላኽ ንርእዮ ኢና ኣብ ህይወትና። እ? ኣይ ሕጅስ ኣነ ኣምላኽ የለን ዝብል እንተ ዝመጽእ ነይሩሲ ከመይ ጌርኩም ይስከረኒ ይኽእል ማለት እዩ። ኣብ ኣነስ ይርእዮ መዓልታዊ ህይወተይ ማለት እዩ። ከምኡ ንዝርኢ ሰብሲ፣ ንዓይ ንመሰኻኽር ኢና ማለት እዩ። እዚ ጽሩያት ልቢ ንኣምላኽ ክርእይዎ እሞ ብፁዓን እዮም ኢልና መጽሓፍ ቅዱስ ክብሪ ንኣምላኽ። ስለዚ፣ ክርስቶስ ንኹሉ ይኽእሎ እየ ዝብልሲ፣ ዶክትሪናል ኣይኮነን። ናይ ዶክትሪን ትምህርቲ እውን ኣይኮነን። ብዶክትሪን ኣይኮንካን ከምኡ ትብል። ጥቕሲ ስለ ዝረኸብካ ኣይኮንካን ከምኡ ትብል። ናይ ህይወት ጉዳይ። ጉዳይካ ምስ ጎይታ ዘየለካ ንስኻሲ፣ ምስ ጎይታ ሕብረት ተዘይብልካ፣ ብኹሉ ይኽእሎ እየ ክትብል ኣሸጋሪ እዩ። ሓቂ፣ ንኣብነት፣ ብክርስቶስ ዝኾነና ነገራት ኣሎ። ሓቂ ማለት እዩ። ኣብ ክርስቶስ ዝተወደና፣ ኣምላኽ ቅዳይ ቆሮንቶስ ምዕራፍ 1:30፣ እቲ ካብ ኣምላኽ ዝኾነ፣ ክርስቶስ ዝኾነናሲ፣ ንምቕዳስና፣ ንምድሓንና፣ ንጥበብና ዝኾነ፣ እዚ ሕጂ ዶክትሪናሊ ክውን እዩ። ኮይኑ፣ ኦልሬዲ ተፈጺሙ፣ ብጎይታስ ኮይኑ እዩ ማለት እዩ። ብስፍራዊ ስፍራ እንተኾነ ኢና፣ ተቐዲስና ኢና፣ ጸዲቕና ኢና፣ ጽድቂ ክርስቶስ ተቐቢልና ኢና፣ ድሒንና ኢና፣ ጥበብ ኣምላኽ ተቐቢልና ኢና ክርስቶስ። እዚ ሓቂ እዩ፣ እዚ ክውን ነገራት እዩ ኢልና ንገብሮ ዘይኮነሲ፣ ኦልሬዲ ዝተቐበልናዮ፣ ብዳግም ልደት ዝተቐበልናዮ እዩ ማለት እዩ። ንኹሉ በቲ ሓይሊ ዝህበኒ ይኽእሎ እየ፣ ግን ኣብ መዓልታዊ ህይወትካ ክትነብር ከለኻ ዘጋጥመካ ቻለንጃት ክትስዕሮ እንከለኻ እዩ። ስለዚ፣ እቲ መዓልታዊ ህይወትካ እዩ ዘርእየካ። ንኣብነት ሓደ ሰብ ናብ ሓደ ዓዲ ምስ መጸሲ፣ ከመይ ገይሩ ከም ዝነብር፣ ሕጂ ጆሲ ናብዛ ዓዲ ምስ መጸሲ እንታይ ዝገብር? ንኹላ እዩ ዝዕዘባ ዘሎ፣ ኣምሹ ብርሃን ዓነ ይዕዘበና ኣሎ ማለት እዩ። መን እዩ ከም ዝገብር? ንኹላ እዩ ዝዕዘባ። ጋሻሲ፣ ናብ ኣሜሪካ ምስ መጻኻ እንታይ ኢኻ ትገብር መጀመርታ? ነፍሲ ወከፍና ተዓዚብና ኢና፣ ሓቂ። እንታይ ትግበር? ቤት እቶ፣ ቤት ትውጻእ፣ መን እዩ ክሳይ ዝገብር? ኩሉ ሰዓት እዩ፣ ኩሉ ሰዓት የስተውዕል እዩ ሰብ። ስራሕ ኣይተስተውዕሎ ድማ ንሱ የስተውዕለካ፣ ኩሉ ዝዕዘበካ። ናቱ ጋሻ ኩሉ ሳዕ ቤንያም እቶይታ፣ ቤንያም ውጽኢታ፣ መን እዩ ከምዚ፣ ምስ መን እዩ ገለ፣ ኩሉ ዘጽንዓ ኣቐዲሙ ማለት እዩ። ስለዚ ጳውሎስ ድማ ከጋጥሞ እንከሎ እንታይ ዝገብር? ሕጂ ኸ እንታይ ክገብር እየ ክብል እንከሎስ ይመሃር፣ እናተማሃረ እዩ ዝኸይድ። ኩነታት እንታይ ዝገብረካ? ይምህረካ እዩ። እ? ጥሜት እንታይ ይገብረካ? ይምህረካ እዩ። ጽጋብ እንታይ ይገብረካ? ይምህረካ እዩ። ሕልፍን ትርፍን ምህላው እንታይ ይገብረካ? ይምህረካ እዩ። ስለዚ ኩሉ ኣብ ኢንቫይሮንመንት፣ ኣብ ከባቢኻ ዝኸውን እግዚኣብሔር ብኡ ገይሩ እዩ ዝዛረብ። ኣምላኽ ኣነ ብወዲ ገይሩ ይዛረብ፣ ተዛሪብና ሓቂ። ሕጂ ኸኣ ክዛረበና፣ ብኩሉ ገይሩ ይዛረበና። ኮሮና ቫይረስ ይዛረብ ዶ ኣሎ? ኣፍ ኣውፂኡ ይዛረብ። እቲ ኩነታት እንታይ ይገብረና ኣሎ? ይዛረበና ኣሎ ማለት እዩ። ኣበየናይ ኩነታት ከም ዘለና፣ ኣበየናይ ግዜ በፂሕና ከም ዘለና፣ እንታይ ተሪፉ ከም ዘሎ፣ ከመይ ጌርና ንቃል ኣምላኽ ድማ እንታይ እንታይ ኢልና ክንምርምር ይገብረና። ስለዚ ኩሉ ሳዕ እግዚኣብሔር ብኩነታት እንታይ ይገብር እዩ? ይዛረብ እዩ። ገለ ነገር ክመፅእ ከሎ፣ ክንምርምሮ ይግባኣና እዩ። እንታይ እዩ ክብል ደልዩ ኣምላኽ ከምዚ ገይሩ? ኣምላኽ ሰብ ብዘይ ኩነት ከምዚ ከምጽእ ኣይትሕሰቡ። ኮሮና ቫይረስ ንኣብነት ስቕ ኢሉ ኣምላኽ ዘፍቀደሉ ከይመስለኩም። ኣምላኽ ሓደ ነገር ክሕልፍ ስለ ዝደለየ እዩ። ስለዚ ካብኡ ሓደ ነገር፣ ሓደ ዘረባ ክንወስድ ይግባኣና እዩ። ስለዚ ኣብ ኩሉ ጎደና ክንሓልፍ ከለና እግዚኣብሔር እንታይ ዝገብር? ክዛረብ እዩ ዝደሊ ማለት እዩ። ክዛረብ ከሎ ኸኣ ክንሰምዖ ክንምሃር ድማ ይግባኣና። ስለዚ ኣብዚ ጳውሎስ ክዛረብ እንከሎ ንክርስቶስ ኢንጆይ ክንብሎ፣ እ? ኣብ ግዜ ጸገምና፣ ኣብ ግዜ ሽግርናሲ ክርስቶስ እኹል ምዃኑ፣ እ? ኩሉ ተዘይሃለዎሲ ክርስቶስ በቃ እኹል ምዃኑ፣ ንዑ እሱ ምህላው ጥራሕ ምልኣትና ምዃኑ፣ ንሱ ብምህላው ጥራሕ ኩሉ ከም ዝመልኣልና ሓሲብና ብክርስቶስ ክንሕጎስ፣ ብክርስቶስ ድማ፣ ባህ ክብለና እዩ ኣምላኽ ዝደሊ ማለት እዩ። ስለዚ ብኹሉን ኩሉን ፍቱን እየ ክብል እንከሎ ብኹሉ ተፈቲኑ ማለት እዩ። ሕጂ ንኣብነት ጽጋብ ንባዕሉ ይፍትነካ እዩ፣ ሓቀይ? ሓደ ነገር ምስ ፈለጥካ ይፍትነካ እዩ። ሰብ ንእሽተይ ትምህርቲ ፍልጥ ፍልጥ ምስ ኣበለ፣ ኩሉ ነገር ዝፈልጥ እዩ ዝመስሎ ማለት እዩ። ሽዑ ነቲ ክርስትና ቁሩብ ናብ ዕሽነት ገጹ ይወስዶ ማለት እዩ። ኣነ ብዙሓት ምሁራት ይፈልጥ ማለት እዩ። ከምኡ ናብ ከምኡ ዓይነት ናይ ገዛእ ርእሶም ጥበብ ክረኽብሉ ይፈትዉ ነቲ ክርስትና ማለት እዩ። ክርስትና ይልወጥ። እ? ንስኻ ዲኻ ትልወጥ እምበር ንሱ ይልወጥ። እ? ስለ ዝተማሃርካ ስለ ቀለም ዝወሰኽካ እዚ፣ ጥበበኛ ክትኮን ኣይትኽእልን ኢኻ። ስለዚ፣ ብኩሉ ነገር ፍቱናት ኢኹም። ንኣብነት ኩሉ ትምህርቲ ተማሂርካ ተማሂርካ ሲ እቶም ኣብ ራእይ ዮሃንስ እንታይ ገይሮም? ኩሉ ዘለዎም ገዛ እንታይ ኣብ እግሪ ጎይታ እዮም ኣቐሚጦምዎም ማለት እዩ። ስለዚ ምስ ጸገብካ ምስ መላእልካ ሲ ኣብ ዳግም ከዓ እንታይ ኢልዎም? ኩሉ ምስ መላእልካ ኩሉ ምስ ረኸብካ ንእግዚኣብሔር ኣምላኽ ኣይትርስዕ ተጠንቀቕ። እዚ ሰብ ንኣምላኽ ዝርስዕ መዓስ እዩ? ምስ ረኸበ ምስ ጸገበ። እዮብ እንታይ ኢሉ? ኩሉ ነገር መሊእካ ኣሎ ደኣ እሞ ከመይ ገይሩ ኢሉ ሓቂ። ሕጂ ካብ ብግምጥልሹ ከዓ ኩሉ ነገር ኢልካዮ ደኣ ኩሉ ነገር ተረኺቡ እዩ። ሕጂ ከዓ ኩሉ ነገር ምስ ረኸበካ ሕጂ እንታይ ይገብር? ይርስዕ ማለት እዩ። ስለዚ እንተ ጉዲልካሉ ቀደም እንታይ ነይሩ? ሰብ ንኣምላኽ የማርር ነይሩ። ሕጂ ከዓ ንሰብ ሃቦ እሞ ሽዑ እሙን እንተኾይኑ ክትፈልጦ። ኩሉ ዓይነት ፍልጠት ሃቦ እሞ እሙን እንተኾይኑ ሽዑ ክትፈልጦ። ቀደም ንእዮብ እንታይ ፈቲኖ? እተን ዘለዋ መሕድጎ ሽዑ እሙን እንተኾይኑ ክትሪኦ። ሕጂ ኸ ሃቦ እሞ እሙን እንተኾይኑ ሽዑ ክትፈልጦ። ዓቢ ገዛ ሃቦ እሞ፣ ዓቢ ፍልጠት ሃቦ እሞ፣ ዓቢ ነገራት ሃቦ እሞ ሽዑ ስቲል ንጎይታ እሙን እንተኾይኑ ሽዑ ክትፈልጦ። ሰብ ኣብ ግዜ ሽግሩ ንኣምላኽ ፈልጥ እዩ። ምስ ረኸበ ግን ኣምላኽ ይርስዖ እዩ። ነፍሲ ወከፍና ንጎይታ ብብዙሕ ነገራት ስለ ዝመፀና፣ ገሌና ብሕማም መፂና ንኸውን፣ ግዜ ፀበባ ብዙሕ ነገራት መፂና ኢና ጎይታ ተዛሪቡ መፂና። ምስ መፃና ግና ኩሉ ምስ መለ ግን ንኣምላኽ ሰከንዳ ንወፅእ። ስለዚ ብኩሉ ንሓልፎ ጎይታ ንኣምላኽ ክንሪኦ፣ ንኣምላኽ ክንፈልጦ እዩ። ንክርስቶስ ክንፈልጦ እዩ ኣምላኽ ዝደለየና። ክብሪ ንኣምላኽ እዩ። ስለዚ ንኩሉ ዘኽእልካ እንታይ እዩ? ጸጋ ኣምላኽ። ጳውሎስ ኣብ ካልኣይ ቆሮንቶስ ምዕራፍ 12 እንታይ ኢሉ? ብዙሕ ራእይ ምስ ረኣየ፣ ብዙሕ ፍልጠት ምስ ረኣየ ሲ፣ በቲ ዝረኣዮ ትዕቢት ምእንቲ ከይዕበስ እዩ። ምእንቲ ከይዕበስ እንታይ ይገብር? መልኣኽ ሰይጣን ኣብ ስቡ ግራጭ ሽዋ ይህቦ ሓቂ። ሰለስተ ሰዓት ድማ ናብ ኣምላኽ ትጸሊ። እዚ ግራጭ እዚ ክእለ ኢሉ ይጸሊ። ሽዑ እንታይ እዩ ምላሽ ኣምላኽ? ጸጋይ ይኣኽለካ፣ ሓይለይ ብድኻም እዩ ዝግለጽ። ስለዚ ጸጋ እንታይ እዩ? እኹል እዩ። ጸጋይ ይኣኽለካ እዩ። መብዛሕትኡ ሰዓት ንሕና እንታይ ኢና ንሓስብ? ጸሎትና መብዛሕትና እንታይ እዩ? ንሕና እቲ ኩነታት ክልወጥ ኢና ንጽሊ። ኣምላኽ ከ እንታይ ይደሊ? ንዓኻ ክልወጠካ። ኩነታት ክልወጥ ዘይኮነ ዝደሊ ሲ ንስኻ ክትልወጥ እዩ ጎይታ ናይ ጎይታ። ትማሊ ማርያም ንሓቂ ናይ ጎይታ ዕላማ ቀዳመይቲ እንታይ እያ? ንሕና ምስኡ ክንመስል። That's it። ንስና ሓሊፍልና ገለመለ ዘይኮነ ሲ ንሕና ምስኡ፣ ንሕና ክንልወጥ እምበር ናይ ኩነት ምንም እዚ ትሪእዎ ዘለኹም ካብ ዓለ ባሕሪ ማለት ጠቒሙ ክሓልፍ እዩ። ክወስዶ እዩ ጎይታ። ንሕና ግን ዘለኣለማውያን ኢና። ሰብ ዘለኣለማዊ። ስለዚ ሰብ ንኩነታት ዘይኮንና ልዕሊ ማንም ነገር ኣኽቢርና ክንሪኦ ዝግባና እንታይ ደኣ? ህይወት ኢና። ካብ መብልዕሲ እንታይ ይበልጽ? ህይወት ይበልጽ። ክብሪ ንኣምላኽ። ስለዚ እንታይ ኢልካ? ንዓኻ ብስቓይ ትሓልፍ ኢኻ፣ ግን ጸጋ ይኽእለካ እዩ። ክብሪ ንኣምላኽ። ስለዚ እንታይ ሽዑ? ሓይሊ ክርስቶስ ኣብ ልዕለይ ምእንቲ ክሓድር እዩ። እንታይ? ሓይሊ ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ታሕጓስ ብድኻመይ ክምካሕ እዩ። እምበኣርሲ ምስ ደኸምኩ እየ ዝብርትዕ እሞ ምእንቲ ክርስቶስ ኢለ ብድኻም፣ ብጸርፊ፣ ብሓሰር፣ ብምስጓግ፣ ብጸበባ እንታይ ይኾን ኣለኹ? እሕጎስ ኣለኹ። ስለዚ ክንደክም ኮልና እንታይ ይገብር? ሓይሊ ኣምላኽ ይግለጽ። ብሓደ ኣይኮንኩን ዘረብ ዘለኹ። ክንስእን ኮለና ሓይሊ ኣምላኽ ኣብ ህይወትና ይስራሕ። ክብሪ ንኣምላኽ። ስለዚ ጸጋ ኣምላኽ እኹል እዩ። ክትስእን ኮለኻ ጸጋ ኣምላኽ እኹል እዩ። እግዚኣብሔር ይነብር፣ እግዚኣብሔር ይኽእል። ኣብ ስጋኻ ሓንሳእሲ ኣብ መዝሙር ዳዊት እንታይ ገይሩ? ነቲ ሕሙም እንታይ ገይሩ? ኣብ ዓራት እንከሎ እቲ ሓደ እንታይ ገይሩ? ዓራት ኣንጺፉሉ ሓቂ ከይፈወሶ ማለት እዩ። ኣብ ዓራት እንከሎ ጸጋ ሂቦ ዓራት ኣንጺፉሉ ማለት እዩ። ነቲ ሓደ ኸ እንታይ ኢሉ? ዓራትካ ኣልዒልካ ኪድ ኢሉ። ጎይታ ክልቲኡ ይገብር። እንተደልዩ ዓራትካ ነታ ጥራትካ ዘላ ዓራት ኣልዒልካ ኪድ ይብለካ፣ ፈዊሰካ ኣለኹ ይብለካ። ደስ ተኢልዎ ከምዚ ናይ ጳውሎስ ኣብ ዓራትካ እንከለኻ ዓራትካ ይንጽፈልካ። ጸጋ ይህበካ። ክብሪ ንኣምላኽ ይኹን። ስለዚ እግዚኣብሔር ሲ ብኩሉ እዩ ዝሰርሕ። ክብሪ ንኣምላኽ ይኹን። በዛ ንእሽተይ ኣእምሮና ክንርቶ ይንኽእል ኢና። ስለዚ ጸጋ ልዕሊ ኩሉ የመላልሰና፣ ልዕሊ ኩሉ ድማ ይገብረና እዩ። ክብሪ ንኣምላኽ። ስለዚ ኩነታትና ዘይኮነ ቅድሚ ኩሉ ክነቐድም ዝግባኣና እንታይ ደኣ? ጸጋ ኣምላኽ፣ ነቲ ሓይሊ ኣምላኽ፣ ነቲ ክብሪ ኣምላኽ እንተ ደኣ ተረዲእናዮ ኩነታት ኣይሕዘካን። That's why ኣብ ዮሃንስ ክዛረብ ከሎ ካብ መላእክቱ ድማ እንታይ ተቐበልና? ጸጋ ኣብ ልዕሊ ጸጋ እንታይ ገበርና? ተቐበልና። ጸጋ ማለት ክርስቶስ ማለት እዩ። ሕጊ ምስ መጽአ ጸጋ ግና ክርስቶስ ተዋሂብና እዩ፣ ተቐቢልና እዩ። ስለዚ ጸጋ ማለት ክርስቶስ ማለት። ስለዚ ካብ መላእክቱ ጸጋ ኣብ ልዕሊ ጸጋ። ሓደ ኩነት ክመጽእ ከሎ ጸጋ፣ ሓደ ነገር ክመጽእ ከሎ ጸጋ። ኩሉ ሰዓት ጎይታ እንታይ ይኽእል እንታይ እዩ ዝበና? ወዱ እዩ ዝበና። ገለ ነገር ሽግር ክብለካ ከሎስ ወዲ ረኣዩ። ኣምፓክት ትገብሮ ማለት እዩ። ኣብ ክርስቶስ ኩሉ እዩ ዘሎ። ጥበብ ኣለዎ፣ ምድሓን ኣለዎ፣ ሰላም ኣለዎ፣ ሓጎስ ኣለዎ። ከምዚ ሓደ ዓብዪ ባኮ ጌርኩም ረኣይዎ። ሓንቲ ትኸፍታ ሰላም ትጸንሐካ፣ ሓንቲ ትኸፍታ ሓጎስ ትጸንሐካ፣ ዕረፍቲ ትጸንሐካ። ምድሓን ጸጋ። ኩሉ ኣብ መን ጠቕሊሉ ኣሎ? ፍልጠት፣ ጥበብ፣ ኩሉ ኩሉ ኣብ ክርስቶስ ሰዊሩ። ሕጂ ኣምላኽ እንታይ ዝደለየካ? ነቲ ማእለያ ዘይብሉ ሃብቲ ሲ ኣብ ክርስቶስ ኩሉ ጠቕሊሉ ኣብ ሓደ ፓኬጅ ገይርዎ። ንክርስቶስ ጌርካ ሲ ንዑ ክትፈልጦ ጥራሕ እዩ ዘድልየካ። ካልእ ከናዲ ይኮነ፣ ናይ ገዛእ ርእስኻ ጥበብ ክተምጽእ፣ ናይ ገዛእ ርእስኻ ምኽሪ ክተምጽእ ዘይኮነ ሲ ንዑ ነቲ ክርስቶስ ክፈልጦ። ኣብኡ ኩሉ ተጠቕሊሉ ኣሎ። ስለዚ ካብ መልኣቱ ጸጋ ኣብ ልዕሊ ጸጋ ተቐቢልና እዩ። ንኹሉ ዘኽእል ጸጋ ኣምላኽ ኣለና። ክብሪ ንኣምላኽ እዩ። ስዋይ ኣብ ካልኣይ ቆሮንቶስ ምዕራፍ 9 ድማ ክዛረብ ከሎስ፣ ከምቲ ጽሑፍ፣ ዘረዎ ንድኻታት ድማ ሃበ፣ ጽድቂ ንዘለኣለም ይነብር ዝብል ኣምላኽ ከኣ ኢሉ፣ ምእንቲ ብኹሉ ሳዕ ዝኣክል ኩሉ ሒዝኩም ንሰናይ ግብሪ ኩሉ ጸብለል ክትብሉ ኢሉ፣ ጸጋ ዘበለ ኣባኻትኩም ጸብለል ከብሎ ይከኣል። ጸጋ ዘበለ ኣባኻትኩም ጸብለል ከብሎ ይከኣል። ዋው፣ ኣይገርምን? ንድኻታት ዘበለ ነዘይብሉ ዘበለ ጸጋ እዩ። ስለዚ ጸብለል ዘብል ጸጋ ኣሎ። ልዕሊ ኩሉ ገይሩ ዘቖመካ ጸጋ ኣሎ። ጸጋ ኣምላኽ ሲ ካብ ድኻምካ ይበርትዓካ። ኣብ ኩሉ እንተለኻ ዝኾነካ ጸጋ ኣሎ። ክብሪ ንስሙ ይኹን። ስለዚ እንድሕር ደኣ ጸጋ ኣምላኽ እንድሕር ብቑዕ ኮይኑ፣ ጸጋ ኢና ንሕና ሓቂ። ጸጋ ኣምላኽ እንድሕር ደኣ ከድሕነና ብቑዕ ኮይኑ፣ ኣብ ግዜ ሽግር፣ ኣብ ግዜ ጸበባ ከበርትዓና፣ ከጸናንዓና ብቑዕ እዩ። ናይ ዘለኣለም ህይወት ክበካ ብቑዕ እንድሕር ደኣ ኮይኑ፣ ጸጋ ኣምላኽ ንምንታይ ንኻልእ ነገር ዘይመልኣካ? ካብ ናይ ዘለኣለም ጥፍኣት ሲ ኣውፂኡ ናይ ዘለኣለም ህይወት እንድሕር ደኣ ዝህበና ኮይኑ ጸጋ ኣምላኽ፣ ክንደይ ደኣ ኩሉ ምስኡ ዘይመልኣልና? ሓቂ? ክንደይ ደኣ ኩሉ ክጎድለና ከሎ ዘይምልኣና ጸጋ ኣምላኽ? ክንደይ ደኣ ኩሉ ዘይጸናንዓና? ክንጉህ ኮልና ዘይጸናንዓና? ክንደክም ኮልና ዘይበርትዓና? ገለ ነገር ክንስእን ኮልና ዘይመልኣልና? ስለዚ ጸጋ ኣምላኽ እኹል እዩ፣ ብቑዕ እዩ። ኣሜን። ጸጋ ተለ ክርስቶስ ተለካሲ፣ በዝን በዝን እንታይ ክንኮን ይግባእ? ፍቱናት ክንኮን ይግባእ። ብምርካብ ብምስኣን ክርስቶስ ይኣኽለኒ። በቲ ሓይሊ ዘበን ንኹሉ ይኽእሎ እየ ኢልና ክንኣምን ይግባእ። ኣሜን። እዚ ከም ፍልጠት ኣብ ኣእምሮና ክንሕዞ፣ ኣብ ባይታ ድማ ክንመላለሶ ጎይታ ይደልየና። ነፍሲ ወከፍና ማለት እዩ። እዚ ንሓደ ንሓደ ክልተ ዘይኮነስ፣ ነፍሲ ወከፍ ሰብ ክርስቶስ ንዓይ ይኣኽለኒ፣ ይኣኽለኒ ምባል ተማሂረ እዩ። ሰብ ይኣኽለኒ እንተዘይሉ፣ ኩሉ ሰዓት ኩሉ እዩ ዝነብር። እዚ ይኣኽለኒ ክንብል ክርስቶስ እኹል ምዃኑ ክንፈልጥ ይግባኣና። ንሱ ልዕሊ ኩሉ ምዃኑ፣ ቅድሚ ኩሉ ምዃኑ ክንፈልጦ ይግባኣና እዩ። ክብሪ ንኣምላኽ ይኹን። ኣብ ቀዳማይ ጴጥሮስ ምዕራፍ 5 ድማ እንታይ ኢሉ? እቲ ብክርስቶስ የሱስ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ፣ ኣምላኽ ኩሉ ጸጋ፣ ቁሩብ ግዜ ሓሳረ መከራ ምስ ጸገብኩም፣ ንሱ ክፍጽመኩም፣ ከጽንዓኩም፣ ከበርትዓኩም፣ ክስርተኩም እዩ። ረኣይዎ። ኣብ ግዜ ጸበባ፣ ጴጥሮስ ክጽሕፍ እንከሎ፣ ኣብዚ ኣብቲ ከቢድ ዝነበረ ናይ መጋበሻ ዝነበረ መከራ ዝተጻሕፈ ጽሑፍ እዩ። ስለዚ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ፣ ኩሉ ዓይነት ጸጋ ኣሎ። ንኹሉ ዓይነት ዘኽእል ጸጋ ኣሎ። ኣሜን። እዚ ናይ ነፍሲ ወከፍና ምናልባሽ መከራ ይፈላለ ይኸውን ይኽእል። ናይ ገሌና ፋይናንሻል ክኸውን ይኽእል፣ ናይ ገሌና ናይ ጥዕና ክኸውን ይኽእል፣ ናይ ገሌና ገለ ክኸውን ይኽእል። ዝተፈላለዩ ዓይነት ነገራት ንሓልፍ ንኽእል ንኸውን። ግን ኣምላኽ ኩሉ ጸጋ ምዃኑ ክፈልጦ ይግባእ። ንኹሉ ሲ ጸጋ ኣለዎ። ክብሪ ንኣምላኽ። ኣምላኽ ኩሉ ጸጋ እዩ። እንታይ ክገብረኩም? ክፍጽመኩም። ስለዚ ጸጋ ካብ ኩሉ እንታይ እዩ ዝህበካ? ክፍጽመካ። እቲ መከራ ኮነ እኳ ኣልዩ። እቲ መከራ እኳ ኣልዩ። መብዛሕትኡ ሰዓት ንሕና ኣብ ኤርትራ ዘለና ሲ ስለ ሃገርና እንታይ ኢና ንጽሊ? ኩነታት ክልወጥ ጥራሕ ኢና ንጽሊ፣ ሓቂ። ቻይናውን ግን ብግምጥልሽ እዮም ዝጽልዩ። መከራ ክእደ ይጽሊ። መከራ እንድሕር ተኣልዩ ሲ ክንተሓዋወስ ኢና እሞ ኣምላኽ ጸጋ ክህበና ኢና ንጽሊ ኢሎም ካብ ኣንጻሩ ዝጽልዩ ማለት እዩ። እቲ ኣመለኻኽታና እውን ዝተፈላለየ እዩ። ንሕና ኩነታት ክንቅየር ኢና ንጽሊ፣ ኣምላኽ ከኣ ንሕና ክንልወጥ ከኣ ይጽሊ። ከምኡ እዩ ዝደሊ። ስለዚ ናይ ኣምላኽ መደብን ናትና ሓሳብን፣ ኣስዋይ መጽሓፍ ኣብ ኢሳያስ እንታይ ኢሉ? ሓሳባተይ ካብ ሓሳባትኩም ኣዝዩ፣ ሰማይ ካብ ምድሪ ከም ሓሳባተይ ካብ ናትኩም ዝበለጸ። ንሕና ኩሉ ኩነታትና ክቕየር ኢና ንደሊ። ኩሉ ሰላም ክኸውን፣ ኩሉ ዕረፍቲ ክኸውን፣ ኩሉ ሃዲና ክኸውን፣ ኩሉ እዩ ዝደሊ። ኣምላኽ ከኣ ኖ፣ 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 እስኻ ተለወጥ እዩ ዝብለካ። እስኻ ክትልወጥ ኣለካ፣ እስኻ ክትቅየር ኣለካ። ክፍጽመና እዩ እግዚኣብሔር መደብ። ክስርተና እዩ እግዚኣብሔር መደብ። ከጽንዓና፣ ከበርትዓና እዩ እግዚኣብሔር። ኣብኡ ክንውክል እዩ እግዚኣብሔር። ስለዚ ኪንዮ እዚ ምድራዊ ነገራት ሓሊፍና ዘለኣለማዊ ምሕረት ክንሓልፍ እዩ ጎይታ ዝደሊ። ያ? መከራ ክእለ ዘይኮነሲ ንሕና ክንፍጽም፣ ንሕና ሰሪሕና ክንውድእ። እሱ እዩ ናይ ጎይታ ኣጀንዳ። ስለዚ ኣምላኽ ኩሉ ጸጋ ክብል እንከሎ ንኹሉ ዘኽእል ጸጋ ኣምላኽ ኣሎ። ስለዚ በዚ ክንጸናናዕ ይግብኣና ኩሉ ሰብ። ኣብ ዕብራውያን ድማ ከምኡ ኢሉ ምዕራፍ 4 ብግዜ ጸበባ ንረድኤትና ዝኸውን ጸጋ ክንረክብ ብትብዓት ናብ ዝፋን ጸጋ ንቕረብ። ስለዚ ብጸበባ ንረድኤትና ዝኸውን ጸጋ። ብጸበባ ሲ እንታይ ዘድልየካ? ጸጋ እዩ ዘድልየካ። ጸጋ ማለት ዘኽእል ሓይሊ ማለት እዩ። ነቲ እስኻ ክትገብሮ ዘይትኽእል ሲ ክጸበካ እንከሎ ሲ ሓይሊ ትስእን እሞ ብጣዕሚ ይጸበካ። ትሽገር፣ ውሽጥኻ ትርበሽ እሞ ሽዑ እንታይ ኢኻ ትደሊ? ጸጋ ጥራሕ እዩ ዘድልየካ፣ ክርስቶስ ጥራሕ እዩ ዘድልየካ። ናብ ዝፋን ጸጋ ምስ ቀረብካ ሲ ጎይታ ጸጋ እዩ ዝህበካ። ክብሪ ንኣምላኽ። ከምዚ እንዳ ምንታይ፣ እንዳ ድኳን ተኸድካስ ዘለዎም ንብረት እዮም ዝህቡኻ። እንዳ ማኪና ተኸድካ፣ እንዳ ሓደ ተኸድካሲ፣ እንዳ ፓስታ ተኸድካስ ፓስታ ጥራሕ እናሸጡ ኣለዎ ኮይኖም ሲ ፓስታ እዮም ዝህቡኻ። ሓቂ ካልእ ይህቡኻ። ኣምላኽ ከ ሓንቲ ፓኬጅ ዘለቶ። ኣብ ዝፋን ጸጋ ተኸድካ ጸጋ ጥራሕ እዩ ዘለቶ። ጸጋ ምካ እዩ ዘለካ። ክብሪ ንኣምላኽ። ክርስቶስ ይበካ እዩ ዝብለካ። ክብሪ ንኣምላኽ። ስለዚ ኣብ ክርስቶስ ኩሉ ኣሎ። ፈውሲ እንተደሊኻ ኣብ ክርስቶስ ኣሎ። ምድሓን እንተደሊኻ ኣብ ክርስቶስ ኣሎ። ምንጋፍ እንተደሊኻ ኣብ ክርስቶስ ኣሎ። ጥበብ እንተደሊኻ ኣብ ክርስቶስ ኣሎ። ስለዚ ናብ ዙፋን ጸጋ ንረድኤትና ዝኸውን፣ ጸባ ዝኸውን፣ ንረድኤትና ዝኸውን ጸጋ ክንቅበልስ ናብ እንታይ? ናብ ዙፋን ጸጋ። ናብቲ ወሃብ ጸጋ፣ ናብ ኣምላኽ ምስ ቀረብና፣ ኣምላኽ ድማ ንወዱ ይገልጸልና፣ ክርስቶስ ይገልጸልና፣ የረድኣና። እቲ ማእለያ ዘይብሉ ሃብቲ ኣምላኽ የርእየና። መዓልታዊ ኢኻ ትርእዮ። ገለ ነገር ክሽግረኩም ከሎሲ፣ ጎይታ ጸጋኻ ሃበኒ፣ ጸጋኻ ክትብሎ ከለኻሲ፣ ኣምላኽ ይገልጸልካ። ስለዚ ናብ ዙፋን ጸጋ ምቕራብ ግን ናይ ነፍሲ ወከፍ ሓላፍነት እዩ። ክብሪ ንኣምላኽ እዩ። ስለዚ ናብ ጳውሎስ ድማ 3 ዓመትን ፈረቓን ሰብ ኤፌሶን ምስ ሰበኸሎም፣ ክፋንዎም ከሎ እንታይ ኢልዎም? ኣብ ምዕራፍ 20 ናይ ግብሪ ሃዋርያት፣ ሕጂ ድማ ኢሎም፣ ንኣምላኽ ነቲ ክሃንጸኩምን ምስ ኩሎም ቅዱሳን ከረስትየኩም ዝኽእል ቃል ጸጋ የማሕጽነኩም ኣሎ። ስለዚ እንታይ ዝገብር? ክሃንጸኩም ምስ ኩሎም ቅዱሳን ከረስትየኩም ዝኽእል ቃል ጸጋ የማሕጽነኩም ኣሎ። ጸጋ እንታይ ዝገብር? ክሃንጽ ዝኽእል ጸጋ እንታይ ዝገብር? ከረስትየና ዝኽእል፣ ከውርሰና ዝኽእል ቃል ጸጋ የማሕጽነኩም ኣሎ። እዚ ቃል ኣምላኽ እንታይ? ቃል ጸጋ እዩ። ወንጌል እንታይ? ወንጌል ጸጋ እዩ። ክብሪ ንኣምላኽ። ስለዚ ጳውሎስ ከይድ ከሎ ክፋንዎም ከሎስ ቃል ጸጋ ሂብዎም ከይዱ። ማለት ሰብ ክፋንወካ ከሎስ ምንም ነገር ካልእ ክህቦም ኣይክእልን። ዝወሃብ ነገር የብሉን። ግን እንታይ ሂቦም? ቃል ጸጋ። ነቲ ሕሙሙ ናብ ቤት መቕደስ ለሚሱ ዝነበረ ብሩር የብልናን፣ ወርቂ የብልናን፣ ዘለና እዚ ብስም የሱስ ድማ ሓወይ ድማ ተንሲሎም ጽልዩ ከለዉ ንርኢ። ዘለካ፣ ዘለና እንታይ? ጸጋ። ክብሪ ንኣምላኽ። ስለዚ ቃል ጸጋ። ስለዚ ንሰብ ዝሃንጾ፣ ንሰብ ዘበርትዖ፣ ንሰብ ዝድግፎ እንታይ? ቃል ጸጋ። ንሕና እውን ንሓድሕድና ንበራታዕ ብምንታይ? ብቃል ጸጋ። ዘረባና ብምንታይ ዝተጣቐመ ክኸውን ይግባእ? ጸጋ፣ ጨው ዝተጣቐመ ክኸውን ጎይታ ዝብል። ንሓድሕድና ምእንቲ ክንተሃናነጽ፣ ንሓድሕድና ምእንቲ ክንደጋገፍ። ስለዚ ቃል ጸጋ፣ ቃል ኣምላኽ፣ ቃል ጸጋ ከማዕክቦም ከሎ ንርኢ ማለት እዩ። ንሰብ ኣብ ቃል ጸጋ እንድሕር ደኣ ኣማዕኪብካዮ፣ እቲ ጸጋ ባዕሉ እንታይ ይገብር? ሳስቴን ይገብረካ፣ የበርትዓካ፣ ይስርተካ፣ ይሃንጸካ። ክብሪ ንኣምላኽ ይኹን። ኣብ ያዕቆብ ድማ ከምኡ ኢሉ፣ ንሱ ኣብዚሑ ጸጋ ይህብ፣ ንሱ ንዕቡያት ይመዓቶም፣ ትሑት ድማ ጸጋ ይህብ። እግዚኣብሔር ጸጋ ይህብ። ኣብዚሑ እኳ ጸጋ ይህብ። ንስኻትኩም ክፉኣት ክንስኹም ደቅኹም ጽቡቕ ህያብ ካብ ፈለጥኩምሲ፣ ክንደይ ኣብ ሰማይ ኣቦኹም ዝልምኖ ክንደይ ኣብዚሑ፣ ክንደይ ኣብዚሑ፣ ኣብዚሑ ጸጋ ይህብካ። ክብሪ ንኣምላኽ። ኣምላኽ ክህብ ከሎ ጸጋሲ ኣይበቅዕን። ኣይበቅዕን እዩ። ክህብ ከሎ ጽቡቕ ገይሩ እዩ ዝህብ። እዚኣ ለምኖ ድለይ ድማ ክትብሉ። ንክርስቶስ ብዝለመንኩሞ ትፈልጥዎ፣ ዝደለኹሞ ድማ ክርከበልኩም። ድለይኒ እሞ ዝደለየ እንታይ ይግበረሉ? ይረኽቦ እዩ። ኳሕኩሑ ክፈተሉ። ስለዚ ናብ ክርስቶስ መጺኻ ብዝኳሕኳሕካዮ መጠን ርእሱ እዩ ዝገልጸልካ። ርእሱ እዩ ዝገልጸልካ። ከምቲ ንጳውሎስ ጸጋ ይኣኽለካ ክብሎ ከሎ ርእሱ እኳ እዩ ዝገልጸሉ ዘሎ። መን ምዃኑ ክርስቶስ ኢኻ ትፈልጦ። ኣብ ኩሉ ክፋላት ናይ ህይወትካሲ እንታይ ኢኻ እናገበርካ ትኸይድ? ንክርስቶስ እናረኣኻ ኢኻ ትኸይድ። ክብሪ ንኣምላኽ ይኹን። እዚ እግዚኣብሔር እንታይ ይገብር? ኣብዚሑ ጸጋ ይህብ። እስከ ኣብዚሑ ጸጋ ይህብ። ኣብዚሑ ጸጋ ይህብ። ኣብዚሑ ጸጋ ይህብ። ክብሪ ንኣምላኽ ይኹን። ስለዚ ንኹሉ ዘኽእል ጸጋ ኣምላኽ ኣሎ። ጸጋ ኣምላኽ ክንውከል። መዓልታዊ ናይ ህይወት፣ ኣብ መዓልታዊ ናይ ህይወትናስ ጸጋ ኣምላኽ ክንውከል። ክብሪ ንስሙ ይኹን። ስለዚ ጸጋ ኣምላኽ እንታይ እዩ? ጸጋ ኣምላኽ ሲ እናግረምረምካ ክትከይድ ድዩ ዝገብረካ? ከምዚ ሓንሳ ሓንሳ ሲ ፍቓድ ኣምላኽ ክትብሎም ከለኻ ንሰብ ኩሉ ሳዕ እንታይ ኮይኑ እዩ ዝርድኦ? ብኔጌቲቭ እዩ ዝርዳእ። ኣነ ዝሓስበልኩም ሓንሳ ሓንሳብ ደሓን ምዃኑ ሰብ ኣይፈልጦን እዩ። ፍጽምታ ዘለዎ ምዃኑ ሰብ ኣይፈልጦን። ሓሳብ ፍቓድ ኣምላኽ ተይካዮ ሲ፣ ኦይ፣ እዚኣ ፍልጥቲ ጸባብ እያ ማለት እዩ ኢሉ ኔጌቲቭ ርድኢት እዩ ዘለዎ ብዛዕባ ፍቓድ ኣምላኽ። መብዛሕትኡ ሰብ ፍቓድ ኣምላኽ ኢልካ ኣይ ብኔጌቲቭ ርድኢት ብኸምኡ ልብና ዝተቓነ እዩ። ጸጋ ኣምላኽ እንታይ ይገብር? የሐጉሰካ እዩ። ክብሪ ንኣምላኽ። That's why ኣብቲ ድሕሪ ቅድሚ ዘሎ ጥቕሲ ተራሪኽሞ ብጎይታ ተሓጎሱ፣ ደጊመ ድማ ተሓጎሱ ይብለኩም ኣለኹ። ቀጺሉ ሽዑ እንታይ፣ እቲ ካብ ኩሉ ዝበልጽ ሰላም ኣምላኽ ድማ ንኩሉ ሓሳብኩም ልብኹምን ብክርስቶስ የሱስ ይሕልዎ እዩ። ኣሜን። ስለዚ ጸጋ እንታይ ዝገብረካ? የሐጉሰካ። ካብ ኩሉ ዝበልጽ ሰላም ኣምላኽ ድማ ብክርስቶስ የሱስ ገይሩ እንታይ ይገብረካ? ይሕልወካ። ልብኻ ሓሳብ፣ ልብን ሓሳብ ነጥዋ ይብል። ትፈልጡ ዶ? ሓሳብ ክመጥዎ ኢሉ ይፈልጥ ዲኻ? ሓሳብ ነቨር ክጥዋ ይብልን። ሰላም ኣምላኽ እንታይ ይገብር? ይሕሉ። ኣሜን። ሰብ ኩሉ ሰብ እንታይ ዝገብር? ብጣዕሚ ዝጭነቕ፣ ኩነታት ይጭነቕ፣ ፖለቲካ ናይ ኤርትራ ይሰምዕ ይጭነቕ፣ ኮሮና ምጽእ ይጭነቕ። ጳውሎስ እዚ ኩሉ ከሎ ኣብ ፊልጵ ተኣሲሩ እዩ ዘሎ። ተኣሲሩ እንከሎ እንታይ እዮም? ብጎይታ ተሓጎስ፣ ደጊመ ድማ ተሓጎስ ይብሎ። ጸጋ ኣምላኽ ሲ ይኽእለካ ጥራሕ ዘይኮነሲ የሐጉሰካ ኸ እዩ። ክብሪ ንኣምላኽ። ከም ተጸሚምካ ትሓልፎ ጥራሕ ዘይኮነሲ፣ ጸጋ እንታይ ዝገብረካ? ሓጎስ እዩ ዝፈጥረካ፣ ሰላም እዩ ዝመልኣካ። ክብሪ ንኣምላኽ። እዚ ጸጋ ኣምላኽ ክንብል ከለና ሲ ከምቲ ሕለፋ ሕለፋ ጥራሕ ኣይኮነን ማለት እዩ። ኣብ ውሽጥኻ ኣብ ልብኻ እንታይ ይገብረካ? ሓጎስ ይመልኣካ፣ ክትሕጎስ ይገብረካ፣ ሰላም ክትረክብ ይገብረካ። ሪጋርድለስ ሲትዌሽን ናትካ ሲ ሰላም ክህልወካ ይገብረካ። ኣብ ከባቢኻ ብዙሕ ዘሐጉስ ነገር ዘየለ ክንሱ ሲ ኣምላኽ መንፈስ ቅዱስ ክትሕጎስ ይገብረካ። ብኣምላኽ ሰላም ክትረክብ ይገብረካ። ልብኻን ሓሳብካን ብክርስቶስ ክሕሎ ይገብሮ። ክብሪ ንኣምላኽ። ስለዚ ጸጋ ማዕረ ክንድዚ እንታይ እዩ? ዓቢ። ክብሪ ንኣምላኽ እዩ። ስለዚ ልኡላውነት ኣምላኽ ዝተረድኦ ሰብ እንታይ ዝገብር? የመስግን እዩ ኣምላኽ። ኣብ ውሽጥኻ ምስጋና እዩ ዝመልእ። ልኡላውነት ኣምላኽ ክንርድኦ ይግባእ። ኣስዋይ ሮሜ እቶም ንኣምላኽ ዘፍቅሩ ከምኡ ድማ ተጸውዑ ኩሉ ነገር እንታይ ከም ዝገብሮ ሰናዮም ከም ዝገብሮ እንታይ ንገብር ኢና ንፈልጥ ኢና። ስለዚ ብንሓልፎ ዘበል ኩሉ እንታይ ንሰናይ ክፍጽመና፣ ክስርተና፣ ክጸብቐና፣ ከመልክዓና፣ ርእሱ ክገልጸልና እዩ ማለት እዩ። ስለዚ ልኡላውነት እግዚኣብሔር ክንሪኦ ይግባእ። ሓደ ነገር ተማሂረ ክብል ከሎ ጳውሎስ እንታይ ኢሉ? ኩሉ ንሰናይ እዩ። ትሓልፎ ጎደናስ ኩሉ ንሰናይ እዩ። ክብሪ ንስሙ ይኹን። ስለዚ ንኣምላኽ እንታይ ክንገብሮ ይግባኣና? ክንኣምኖ ይግባኣና። ክትሓልፍ ከለካ ሓደ ጎደና እግዚኣብሔር ይፈልጥ። ዲቲንግ ስኢሉ ጎይታ ብሃሰሰ ለባም ዝኸይድ መስሎ? ኣምላኽ ከምኡ ኣይኮነን። He knows። ነቲ ድኻምና ከይተረፈ፣ ነቲ ውድቀትና ከይተረፈ ሲ ይፈልጦ እዩ። ብኡ ገይሩ ሓደ ነገር ክምህረና ስለ ዝደለ እዩ። ክብሪ ንኣምላኽ። ወላ በቲ ውድቀት፣ ወላ በቲ ድኻም ሲ እንደክም ኮና ወድቅ ኮልናስ ሓደ ነገር እዩ ዝምህረካ ጎይታ። ንዘለኣለም ምእንቲ ብገጽካ ንኸይትምለስ ኮለል የብለካ ሓደ እዋን። ምእንቲ ጽቡቅ ጌርካ ክትመንዎ፣ ዕረፍቲ ይኸልኣካ፣ ምእንቲ ደጊምካ ዳሕራይ ጽቡቅ ጌርካ ምእንቲ ክትመንዎ፣ መሊስካ ድማ ምእንቲ ከይትደልዮ ኮለል የብለካ ኣብ ሓደ እዋን። ሽዑ ድሕሪ ክንደይ ጎይታ በጃኻ ክሳዕ ትብል፣ ኡይ ክሳዕ ትብል ይገብረካ። ስለዚ እግዚኣብሔር እንታይ? እግዚኣብሔር ልኡል ምዃኑ ንፈልጦ ኢና። ልኡላውነት ኣምላኽ ክርድኣና ይግባእ። ኣምላኽ ብዝመርሐና ዘበለ እንታይ ይገብር እዩ? ይፈልጥ እዩ። ስለዚ ንኣምላኽ ክንኣምኖ ይግባኣና። ስለዚ መንፈሳውነት ይዓቢ ካብ ምድራውነት። በቲ ምድራውነት ነገራት ንኣምላኽ እንታይ ክንገብሮ ይግባኣና? ልክዖ ኣይግባኣና። እቲ ኣብ ቅድሜና ዝኸውን ነገር እኳሲ ብኡ ኣቢሉ ሓደ መንፈሳዊ ነገር ትሰርሕ እግዚኣብሔር። በቲ ምድራዊ ነገር ሲ ሓደ መንፈሳዊ ነገር ትሰርሕ ጎይታ። ክብሪ ንኣምላኽ ይኹን። ስለዚ ንኣምላኽ ብኩሉ ነገር ክንኣምኖ ይግባኣና። ኣብ ዕንባቆም ምዕራፍ 3 እስኪ ኩላትና ክንጽሎ፣ ዕንባቆም ምዕራፍ 3 ካብ ቁጽሪ 17። ከምዚ ኢሉ፣ ኦም በለስ ኣይክትዕምብብን፣ ኣብ ኣታኽልቲ ወይኒ ፍረ ኣይክህብን፣ ፍረ ኣውሊዕ ድማ ክጠልም፣ ግርሁ ምግቢ ድማ ኣይክህብን፣ ኣባጊዕ ድማ ኣብ ደንበ ክጠፍኣ፣ ኣሓ እውን ኣብ ደንበታት ክሰኣና እየን። ኣነ ግና ኢሉ፣ ብእግዚኣብሔር ባህ ክብል፣ ብኣምላኽ ምድሓነይ እልል ክብል እየ። እግዚኣብሔር እቲ ጎይታ ሓይለይ እዩ፣ ንሱ ንኣእጋረይ ከም ኣእራብ እገብረን፣ ኣብቲ በሪኽ ቦታይ ድማ ከመላልሰኒ እዩ ኢሉ ማለት እዩ። ስለዚ ሲ ረኣይዎም ኣብዚ ኦም በለስ እንታይ ትገብር እያ? ኣይትዕንብብን እያ። ኣታኽልቲ ወይኒ ፍረ ኣይክትህብን እያ። ፍረ ኣውሊዕ ድማ ክጠልሙ፣ ግርሁ ድማ መንገዲ ኣይኮኑ፣ ኣባጊዕ ድማ ኣብ ደንበ ክጠፍኣ። እዚ ኩሉ እናበለ ሲ ኣነ ግና ብእግዚኣብሔር ባህ ክብል እየ ኢሉ ጠይቁ ንኮ እግዚኣብሔር ባህ ዘብሎ ዘሎ እንታይ እያ? እንተ ደኣ ርኢናዮ እቲ ኩነታት ሲ ኩሉ ነገር ናብ ምርኮ ባቢሎን እናተማረኸ እንከሎ፣ ዝተባህለ እዩ ማለት እዩ። ኩሉ ነገር በቃ ተሻቒሉ ኣንባቁም በቃ ቅድሚ ዘሎ ምዕራፋት ተንቢብኩሞ ኣብ መቓይድ ከተንብቦ ትኽእሉ ኢኹም። ኣብ ብዙሕ ወይ ምስ ኣምላኽ ክማጎት ጠጠው ኢሉ ብዙሕ ይዛረብ ነይሩ። ግን ብእግዚኣብሔር ክሕጎስ እየ። ምኽንያቱ እንታይ ተረዲእዎ? እግዚኣብሔር ኣብ ዙፋኑ ከም ዘሎ። እቶም ንኣምላኽ ዘፍቅሩ ኣብ ምኽሩ ምስ ጸንዑ ኩሉ ከም ሰናይ ከም ዝርከቦም ንፈልጥ። ኣነ ዝሓስበልኩም ሓሳብ እንታይ ገብረ እየ? ይፈልጥ እየ። ናብ ምርኮ ባቢሎን እናሓልፈ ኢኹም ትብሉ። ን70 ዓመት ናብ ምርኮ እናማረኾምሲ ኣነ ዝሓስበልኩም ሓሳብ ይፈልጥ እየ። ኣይገርመኩም? ብጣዕሚ ዶ ይገርም ሓቂ? ሓሊፉ ይብልና እናበልካስ ኣነ ኣምላኽ ክንደይ ሓሊፉሲ ሓደ ነገር የለን። ስለዚ እግዚኣብሔር ኣብ ዙፋኑ። ኣሜን። ክብሪ ንኣምላኽ። ብናሓልፎ ዘበለ ኩሉ ዙፋኑ። ክብሪ ንስሙ። That's why ኣብ ቀዳማይ ተሰሎንቄ ምዕራፍ 5 እንታይ ኢሉ? ኩሉ ሳዕ ተሓጎሱ። ከይባተኩም ጸልዩ። እዚ ምእንታኻትኩም ክርስቶስ የሱስ ፍቓድ ኣምላኽ እዩ እሞ ብኹሉ ኣመስግኑ። እዚ ብኹሉ ኣመስግኑ። ብኹሉ ክሳኣን ኣመስግኑ። እዚ ክርስቶስ ፍቓድ ኣምላኽ ብኹሉ ኣመስግኑ። ሰይጣን እታ ቀዳመይቲ ዝወቕዓ እንታይ? ምስጋና ኢካ። ምስጋና ተወቒዕካ ኩሉ ሳዕ ምጉርምራም ኢኻ ትነብር። ስለዚ ኩነታት ከይሓዘካ እግዚኣብሔር ኣብ ዙፋኑ ኢልካ ዕቤት ኣምላኽ እናረኣኻ ኣመስግኖ። እግዚኣብሔር ብዘገርም ካብቶም እኽሎምን ወይኖምን ዝበዝሓሎም ገይሩ ሓጎስካ የዕብዮ። ካብቶም ዝመልኣሎም ሲ ካብኦም ንላዕሊ ገይሩ ሓጎስካ የዕብዮ። እግዚኣብሔር ኣብ ዙፋኑ። እግዚኣብሔር ከምኡ እዩ ዝደሊ። መሊእና ጥራሕ ክነመስግኖ ዘይኮነስ፣ መሊእና ክነመስግኖ ስኢና ድማ ክነመስግኖ እዩ ዝደሊ። እግዚኣብሔር ኣብ ዙፋኑ ከም ዘሎ ክንፈልጥ እግዚኣብሔር ዝደሊ። ክብሪ ንኣምላኽ። ብኹሉ ንሓልፎ ጎደና እግዚኣብሔር ኣብ ዙፋኑ። ብኹሉ እንታይ ግበሩ? ኣመስግኑ። እዚ እንታይ? ብክርስቶስ የሱስ እንታይ? ፍቓድ ኣምላኽ እዩ። ስለዚ ኣመስገንቲ ክንከውን እዩ ጎይታ ዝደልየና። ልክዕ ዝተረዳእቶ እዚ ኣንባቆም እንታይ እዩ? እግዚኣብሔር ሓይሊ። እግዚኣብሔር ሓይሊ። እንታይ ኢልና ጸጋ እንታይ እዩ? ሓይሊ እግዚኣብሔር። ንስኻ ክትክእሎ ዘይትኽእል ዝኽእለካ። ሓደ ምስጢር እዩ ተረዲኡ። እግዚኣብሔር እንታይ እዩ? ሓይሊ። This is the grace of God. ጸጋ ኣምላኽ ተረዲኡ። ኣብ ብሉይ ኪዳን ግን ጸጋ ኣምላኽ ተረዲኡ። እግዚኣብሔር ሓይሊ። ክብሪ ንኣምላኽ። ስለዚ that's why ኣብ ኢሳያስ ምዕራፍ 22 ድማ ኣምላኽ ምድሓነይ እዩ፣ እኣምን ኣይክፈርህን እየ። እግዚኣብሔር ኣምላኸይን ሓይለይን መዝሙር እዩ። ሓቂ እግዚኣብሔር እንታይ እዩ? ሓይሉ ማለት እግዚኣብሔር ንሱ ኩሉ ዝኽእል ምዃኑ ኣረዲኡ። ሽዑ እንታይ ክገብር ኣይክእልን። እግዚኣብሔር ኣብ ዙፋኑ ከም ዘሎ ተረዲኡ። ኦ፣ ክካታዕ ኣይክእልን፣ ክምልስ ኣይክእልን። ንምንታይ እግዚኣብሔር ከምዚ ትገብሮ ኣለኻ? ንምንታይ ከምዚ ኮይኑ ኢሉስ ክዛረብ ኣይክእልን። ኣብ እግዚኣብሔር ሓይሊ። ስለዚ ንኣምላኽ እንታይ ክንገብሮ ይግባኣና እዩ? ክንኣምኖ ይግባኣና እዩ። ኣምላኽ ንሓልፎ ዘበለ ኩሉ ጎደና ሲ ይፈልጦ እዩ። እዚ ጎይታ ፍቓድካ እዩ ኢልካ ምስ ጎይታ ምስምማዕ ጥራሕ እዩ ዝመጽእ። እንተጉረምሪምካ ንዓኻ እዩ ዝገድደካ። መሊስካ ኣብ በረኻ ከዓ ኮለል ትብል ማለት እዩ። ምስጋና ግን እንታይ ይገብረካ? ካብ ሓደ ለቨል ናብ ሓደ ለቨል የሳግረካ። ኣሜን። ብምስጋና ግን ሓደ ትምህርቲ ትማሃር። ይኣኽለኒ ምባል፣ ይኣኽለኒ ክትብል ከለኻ እግዚኣብሔር ድማ ነታ ልክዕ ኣብ 47 ዘሎ ናይ ሕዝቅኤል ሲ ቅድም እንታይ ገይሩ? ኣብ ዓንካር ዓንካር ዝበጽሕ ማይ ነይሩ። ድሓር ይነብር። ንዓ ምስ በጻሕካያ እግዚኣብሔር ናብ ሓደ ለቨል የሳግረካ። ጎይታ እናሳገረ ክሳግረኩም ትደልዩ? ኣብቲ ጎይታ ዝብጽሓኩም ድማ ኣብኡ እሙናት ጎይታ ኣመስግኑ። በታ እግዚኣብሔር ዘሕልፈካ ዘሎ ጎደና ኣብኣ እንድሕር ደኣ ዘይሓሊፍካያ ናብ ኔክስት ለቨል መንፈሳዊ እንታይ ይሕልፈካ? ሰብ ዘይዓቢ፣ ሰብ ዘይውስኽ እንታይ ኮይኑ? እታ ዘለዋ ይሰግራ፣ ኣይወዳእን። ንዓ ምስ ወዳእካ ጎይታ ናብ ካልእ ኣሳግረካ እዩ። ክብሪ ንኣምላኽ። That's why ጳውሎስ ኣቐዲሙ እንታይ ኢሉ? ብድሕረይ ዘሎ ኩሉ እንታይ ገብሮ ኣሎ? ይውስኽ። ስለዚ ንክርስቶስ ዘይፈለጥናዮ ብዙሕ ነገራት ከም ዘሎ ፈሊጥና ሲ ንሕና ዘሎ ኩሉ ናብ ሰዓት ናብ ቅድሜና ዘሎ ነገር ክንመጣጠር እዩ ጎይታ ዝደሊ። ክብሪ ንኣምላኽ እዩ። ጳውሎስን ሲላስን ኣብ ፊልጲ ተኣሲሮም ከለዉ እንታይ ሂቦም? እግሮም ምስቲ ጉንዲ ተኣሲሮም፣ ተኣሲሮም እዮም፣ ኩሉ ተኣሲሮም እዮም ዘለዉ። ምስቲ ጉንዲ ተኣሲሮምስ፣ ግን እግዚኣብሔር እንታይ ሂቦም? መዝሙር ሂቦም። ቤት ማእሰርቲ መንደቕ ኩሉ ተንደቕዲቑ፣ ማዕጾታት ተኸፊቱ። መዝሙር ዳዊት 42 እንታይ? እግዚኣብሔር መዓልቲ ለውሃቱ፣ ብለይቲ ኸኣ እንታይ ይሰድድ? መዝሙር። ብለይቲ ሲ ድቃሳ ጥራሕ ኣይኮነን። ጽልምት ክብለካ ከሎ ነገራት እንታይ እዩ እግዚኣብሔር? መዝሙር እዩ። ስለዚ መዝሙር ትሰምዑ ሰባት ክትኮኑ ይግባእ። መዝሙር እንድሕር ዘይትሰምዑ ከ መዝሙር ኣይብልካን እግዚኣብሔር። ስለዚ ብግዜ ጸልማት፣ ብግዜ ጸበባ እውን እግዚኣብሔር እንታይ እዩ ዝበካ? መዝሙር እዩ ዝበካ። ሽዑ በቲ መዝሙር ትሕጎስ፣ በቲ መዝሙር ትፍሳህ። ክብሪ ንኣምላኽ። ስለዚ ኣብ ግዜ ጸልማት፣ ኣብ ግዜ ሽግርና ከይተረፈ፣ ከምኡ ኢሉ እዮብ ድማ 15 ድማ ከምኡ ኢሉና ኣሎ። ስለዚ ኣብ ግዜ ጸበባና እውን ባዕሉ ንኣምላኽ ክንዝክሮ፣ ንኣምላኽ ክንዝክሮ። እቲ ንኽብረይ ዝደከምክዎ ህዝበይ ምስጋና ይኩን ዝበሎ፣ ኩሉ ሳዕ ንጎይታ ከነመስግን ንጽውዕ። ብኩሉ ነገር ተምሃርና ሰባት ኢና። ንኣምላኽ ምስጋና ንመልስ ሰባት ክንከውን ኢና ንጸውዕ ኢና። ክብሪ ንኣምላኽ እዩ። ካልእ እንታይ ኢና ንምሃር እንተ ኢልና፣ ዳዊት ንባዕሉ ሲ፣ ዳዊት ሲ፣ እግዚኣብሔር ንዓኻ እንታይ እዩ? ከመይ እዩ ንዓኻ? ኢልና ንሓቶ ሎምስ እንታይ ምላሽ ምሃበና? እግዚኣብሔር ደኣ እሞ ኩሉ፣ ኩሉ ይብለካ። በቃ ኣብ ግዜ ጸልማት ጽልምት ክብለኒ ከሎ ብርሃን ይኾነኒ። ኣብ ግዜ ድኻመይ ሓይሊ ይኾነኒ። ኣብ ግዜ ውግእ ዓወት ይኾነኒ። ኣብ ግዜ ሓዘን ሓጎስ ይኾነኒ። እግዚኣብሔር እንታይ ዘይኮነ? ሓቂ? ኣስዋይ ምዕራፍ ብፍላይ መዝሙር 18፣ 27፣ 24፣ 23 እንተሪእናዮ፣ ብጣዕሚ ቴስቲሞኒ ናይ ዳዊት ካብ ሳኦል እናሃደመ ዝዘመሮ መዝሙራት ካብኡ ንምሃር ማለት እዩ። እግዚኣብሔር ከውሐይ፣ ዕርደይ፣ መናገፈይ፣ ኣምላኸይ፣ ዝውከሎ ኣምላኸይ እናበለ፣ ዋልታይ፣ ዕርነይ፣ ቀርኒ መድሓነይ እናበለ ዝዝረልና ማለት እዩ። እግዚኣብሔር ኩሉ እዩ ዝኾነ። ከውሒ፣ ዕርዲ እዩ፣ መናገፊ እዩ፣ ኣምላኸይ፣ ዝሃድመሉ ጸግዒ፣ ዋልታ፣ ቀርኒ መድሓነይ። እግዚኣብሔር እንታይ ዘይኮነ? ኩሉ ይኸውን። ኣሜን። ጸጋ ኣምላኽ ኩሉ ይኸውን። ኣሜን። እግዚኣብሔር ብርሃነይ መድሓነይ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ፣ ካብ መን ደኣ እየ ዝስንብድ? ዘሰንብድ ነገር የለን ድዩ ከባቢ? ሳኦል እኮ ይሃድኖ እኮ እዩ ዘሎ። ዘፍርህ ነገር የለን ድዩ ከባቢ? ኣሎ እባ። እግዚኣብሔር ግና ብርሃን። ካብ መን ደኣ እየ ዝፈርህ? ካብ መን ደኣ እየ ዝስንብድ? ክብሪ ንኣምላኽ። ኣብቲ ዘፍርህ ቦታ ሲ እንታይ ይኾነካ እግዚኣብሔር? ብርሃን ኮይኑስ ንፍርሃትካ ኩሉ ይለቆ። ፍርሃት ዘበለ ይለቅ። መንፈስ ፍርሃት እንታይ ይገብረና? ኣይተቐበልና። መንፈስ ፍቕሪ፣ መንፈስ ጻዕዳ፣ መንፈስ ፍቕሪ ኣይተቐበልና። ስለዚ እንታይ ዝገብር ጎይታ? ይቕንጥጦ። ኩነታት እኮ ኣይኮነን ዝቕየር ዘሎ። ኩነታት እኮ ከም ዘለዎ እኮ እዩ ዘሎ። እቲ ኩነታት ይተቐየረ። ብሕጂ ኩነታት እኮ ይቅየር እኮ። ግን እንታይ ይገብር እግዚኣብሔር? ብርሃን ይብር። ኣሜን። ክብሪ ንኣምላኽ። ኣሜን። ስለዚ እግዚኣብሔር ንኩነታት ዘይኮነ ዝልውጥ፣ ንዓኻ እዩ ዝልውጥ። ኣሜን። እዚ ክርዳእና ኣለዎ ኩሉ። ድኽም ክብለካ ከሎ ሓይሊ ይኾነካ። ኣብ መዝሙር 23 እግዚኣብሔር ጓሳይ ዝጎድለኒ ድማ የለን እዩ። ሽዑ ብርኡር ኢላ በትርኻ ምኽረን የጸናንዓኒ። ብሩባ ሩባ ሞት እንተኸድኩ እኳሲ እንታይ ክፈርሀኒ? ክፉእ ኣይክፈርሀኒ። ይኸይድ እኮ እዩ ዘሎ። እቲ ሩባ ሩባ እኮ ብኡ እኳ እዩ ከምዚ ከልኪልዎ እዩ። ብኡ እኳ እንዳሓለፈ እኳ እዩ። ብሩባ ሩባ ሞት እንተኸድኩ እኳ ኣይክፈርሀኒ። ምኽንያቱ እግዚኣብሔር ጓሳይ። ኣሜን። ጎይታ ኩሉ እዩ ዝኸውን። ኣሜን። ብርሃን ይኸውን፣ ሰላም ይኸውን፣ ዕረፍቲ ይኸውን፣ ሓጎስ ይኸውን። ክብሪ ንኣምላኽ። ከውሒ ይኸውን። ስለዚ ገለ ነገር ክትኮን ከላስ ናብ ስሙ ኢኻ ትመጽእ። ናብኡ ኢኻ ትመጽእ፣ ኣብኡ ኢኻ ትዕቆብ። ስሙ ጽኑዕ ግምቢ፣ ጻድቕ ድማ ናብኡ ሃዲሙ እንታይ ይገብር እዩ? ይዕቆብ እዩ። ናብ ስሙ መጺና ንዕቆብ። ጌርና ስሙ ንጽውዕ እሞ ካብ ዝኸብደና ኩሉ ኸኣ እንታይ ንገብር? ንናገፍ። ሓንሳእ ሓንሳእ ሲምፕል እንታይ ኢና ንገብር? ኢየሱስ ኢልና ክንጭድር ከሎ እንታይ ይገብር? ካብ ኩሉ ነገራት ንድሕን። ስሙ ዝጽውዕ ዘበለ ኩሉ ካብ ኩሉ ነገር ድሕን እዩ። ስሙ ዝጽውዕ ጥራሕ ኢኻ ትድሕን። ክርስቶስ እንታይ ዘይከውን? እኹል ድዩ ክርስቶስ? እኹል እዩ ክርስቶስ። ክብሪ ንኣምላኽ። ስለዚ ዳዊት እውን ብዶክትሪን ኣይኮነን ጎይታ ዝፈልጦ። እንታይ ደኣ ኣብ ህይወቱ እዩ ዝፈልጦ። እንዳነበርካ እንከለኻ ጎይታ እናረኣየ ዝኸይድ። ክሃድም ከሎ ካብ ሳኦልስ ንእግዚኣብሔር፣ ኢድ እግዚኣብሔር እናረኣየ ዝኸይድ። ስራሕ ኣምላኽ እናረኣየ ዝኸይድ። ኣምላኽ ከምኡ ምኾኑ እዩ ዘርኢ። ንኡ ክንፈልጦ። እናፈለጥናዮ ክንፈልጦ እግዚኣብሔር ዘርኢ። ክብሪ ንኣምላኽ። ስለዚ እዚ ምስጢር እዚ ብምንታይ ተገሊጹሉ ዳዊት እንተ ኢልና፣ ጎደና እናመርሐ እዩ። ብህይወት እዩ ዝመርሐካ። ብጥቕሲ ጥራሕ ዘይኮነ ብህይወት ብጎደና እዩ ዝመርሐካ። ስለዚ ኩሉ ሳዕ ሓደ ጎደና ክንርኢ እንከለና፣ ሓደ ለውጢ ክንርኢ እንከለና፣ ብፍላይ ድማ እዚ ቅድሜና ዘሎ ዓመታት እውን ክንደየናይ ጽቡቕ ነገራት ከይህሉ ብዙሕ ነገራት ክኸውን ስለ ዝኽእል፣ እግዚኣብሔር በዚ ንሓልፎ ዘበለ ኩሉ እሙን ምዃኑ ክንፈልጦ ይግባኣና። ኣሜን። እግዚኣብሔር ጻድቕ እዩ። እግዚኣብሔር ኩሉ ሳዕ ዙፋን እዩ። ስለዚ ንእግዚኣብሔር ኩሉ ሳዕ ክንፈልጦ። ናይ ዳዊት ሓንቲ ምስጢር እያ። እዚ ኩሉ ዝገበርቶ ምዕራፍ 27፣ 18፣ 23 እናሃደመ እንከሎ፣ ህላውነት ኣምላኽ እናረኣየ፣ ስራሕ ኣምላኽ እናረኣየ ክሓልፍ እንከሎ፣ እታ ምስጢር ግን ሓንቲ እያ። ክፈልጥ ዝገበረቶ ምዕራፍ 27። 27 መዝሙር ዳዊት ዝከፈቱ። ንእግዚኣብሔር ምፍላጥ ኣብ ቤት ኣምላኽካ ምንባር ምዃኑ 27 ቁጽሪ 4ን 5 እንታይ ኢሉ? ብመዓልቲ ጸበባ ኣብ ዳሱ ክሓብኣኒ ኢሉ። ኣብ ውሽጢ ድንኳኑ ድማ ክኽውለኒ፣ ኣብ ከውሒ ልዕል ከብለኒ እሞ፣ ንእግዚኣብሔር ሓንቲ ነገር ለሚነዮ፣ ውቃበ እግዚኣብሔር ንምርኣይ፣ መቕደሱ ድማ ምምርማር፣ ምሉእ ዕድመ ድማ ኣብ ቤት እግዚኣብሔር ክነብር እየ ኢሉ። ኣይገርምን? እዚ ኩሉ ሲ ኣብ ምንታይ ዝፅለል? ኣብ እግዚኣብሔር ዝፅለል። ንእግዚኣብሔር ሓንቲ ነገር የለሚነ እዩ። ውቃብ እግዚኣብሔር ንመርሕ። ወስድ ማለት እዩ። ኣብ ቤት እግዚኣብሔር ምርሳዕ ዝመጽእ። ሰው እዚ ኩሉ ዝረኣናዮ ብርሃን፣ ከውሒ፣ ዕርደይ፣ መናገፈይ፣ ቀርኒ፣ ኩሉ ሳምንታት ዝተቐለለ እዩ። ኣብ እግዚኣብሔር ዝተቐለለ እዩ። All in one package። ክብሪ ንኣምላኽ። ስለዚ ሓንቲ ነገር ኣይተድልየና ኣብ ህይወት ማለት እዩ። ክርስቶስ እዩ ዘድልየና። ክትነብር ክርስቶስ እዩ ዘድልየካ። ክትሰንብት ክርስቶስ እዩ ዘድልየካ። ክትበልዕ ክርስቶስ እዩ ዘድልየካ። ስለዚ ውቃቤ እግዚኣብሔር ምማር፣ መቕደሱ ድማ ምማር፣ ኣብ ቤት እግዚኣብሔር፣ ኣብ ቤት እግዚኣብሔር ተዘየለ ሰብ ኣብ ክርስቶስ የለን። ክርስቶስን ማሕበሩን ሓደ እዩ። እንድሕር ኣብ ቤት ኣምላኽ፣ ኣብኡ ዘረባ ኣምላኽ፣ ድምፂ ኣምላኽ ዘይሳተፍ ኮይኑ፣ እንድሕር ንቤት ኣምላኽ ቫልዩ ዘይህቦ ኮይኑ፣ ንኣምላኽ እውን ቫልዩ ክህቦ ኣይክእልን። It's the same thing። ኣምላኽን ማሕበሩን ሓደ እዩ። ክርስቶስን ማሕበሩን ሓደ እዩ። ተፈላሊና ክንሪኦ ንኽእል ኢና። ስለዚ ውቃቤ እግዚኣብሔር ምርኣይ፣ መቕደሱ ድማ ምርኣይ፣ ምሉእ ዕድመ። That's it። ውቃቤ እግዚኣብሔር እንድሕር ኮንካ፣ ኣብ መቕደሱ ድማ ትነብር እንድሕር ኣላ ኮንካ፣ ዝጎድለኒ የብሉን። እግዚኣብሔር ጓሳይ፣ ዝጎድለኒ ድማ የብለይን። እሞ ብናሞትና ከድካ ዝጎድለካ የለን። መሊኡ እምበር። ብናሞት እናኸደ ሰብሲ በቃ መንገዲ ሞት እናኸደ ከሎ ሲ ስለ ብዙሕ ነገር ስለ ዝጎደሎ እዩ ሓቂ። ግስ ዝጎድለኒ ኸ የለን። ጎይታ ኣብ ቀኝ ሓሪፍ ኩሉ እዩ። በትርኻ ምርኩስካን የጸናንዓኒ እዩ። ካብ እናበለ ጸጉን ሓቁን ንሱ እዩ። በትሩ ምርኩስን ጸጋ ኣምላኽን ሓቂ ክርስቶስ እዩ። ክብሪ ንኣምላኽ። ስለዚ ጎይታ ኩሉ እዩ። እዚ ኸኣ ልክዕ ካብ ዮሃንስ ከኣ እንታይ ኢሉ? ኣብ ሓድሽ ኪዳን ከኣ ኣባይ ጽንዑ ኢልና ኣሎ። ልክዕ ኣባይ ዝጸንዕ ኣነ ኣብኡ፣ ንሱ ድማ ብዙሕ ፍረ ይፈሪ ኢልና ኣሎ። ወንጌል ዮሃንስ ምዕራፍ 15 ድማ ክንቦ ትኽእሉ ኢኹም። ስለዚ፣ እቲ ምስጢሩ ሓደ እዩ። ኣብ ጎይታ ምጽናዕ። ጎይታ ኩሉ ምዃኑ ተፈሊጥና ኣባይ ጽንዑ፣ ካባይ ተምሃሩ ዝብል ድምፂ ጎይታ ኩሉ ሳዕ ክንደልዮ ይግባእ። ኣባይ ተጽናዕኩም፣ ኣነ ድማ ኣባኻትኩም። ሽዑ እንታይ ትገብሩ? ብዙሕ ፍረ ትፈርዩ። ኣቦ ድማ በዚ እንታይ ይገብር? ይሕጎስ፣ ይኸብር። ክብሪ ንኣምላኽ። ስለዚ ንኣምላኽ ዘኽብር ህይወት እንታይ እዩ? ኣብ ክርስቶስ ምጽናዕ። እሱ ድማ ኣባና ክጸንዕ፣ እሱ ድማ ኣባና ክግለጽ ማለት እዩ። ክብሪ ንስሙ ይኹን። ስለዚ that's why ድማ፣ እንታይ ኢሉ? ብዘይካይ ሓንቲ እኳ ክትገብሩ ኣይትኽእሉን ኢኹም። ምኽንያቱ ኩሉ እንታይ እዩ? ኣብ ክርስቶስ ተቐለለ። ክርስቶስ ኣውፂእካዮ ክርስትና ተወዲኡ። ብዘይካ ክርስቶስ ክንገብር ኣይንኽእል ኢና? ምንም ነገር ክንገብር ኣይንኽእልን ኢና። ስለዚ ከምዚ ሓንቲ ጨንፈር፣ ጨናፍር ካብ ትጉን ተኣሊኻዮ ሲ ህይወት የብሉን። ሓደ ግዜ ሲ ኣብ ኣስመራ እንታይ ነይራትና? ወይኒ ነይራትና። እዛ ወይኒ፣ ጽቡቕ ተብቁል ነይራ ሓደ ግዜ። ድሓራይ ግን በቃ ፍረ ምሃብ ኣብያ። ሕጂ ኣብ መንጎ ኣልማዝን ባባን ክልተ ኮይኑ፣ እዛ ወይኒ ትቆረጽ ኣይትቆረጽ ኮይኑ ማለት እዩ። ሕጂ፣ ባባ ኣይትቆረጽ ኢሉ ኣልማዝ ኣይትቆረጽ። ድሓራይ ኣብ መንጎ እንታይ ገይሮም? ኣልማዝ ከይረኣየት ነታ ወይኒ ካብ ሱራ ሲ ብሖቕ ኢላ፣ ቦንቂሳ ግን ኣይሰበረታ ማለት። ካብ ሱራ ግን ኣውፅኣታ ማለት እዩ። ሕጂ ባባ ኣይረኣያን፣ ኣላ ጥራሕ እዩ ዝሓስብ። ዳሕራይ ምስ ግዜ ጽንሕ ጽንሕ ኢላ ሲ ብሓደ ክትረግፍ ጀሚራ እታ ወይኒ ማለት እዩ። በዚኣ ሲ ባዕላ ረጊፋ ኢላቶ ሲ ኣሚንዋ ከኣስ። ሕጂ ካብ ሱሩ እንድሕር ደኣ ኣሊኻዮ ነገር ሲ እንታይ ክኾነክን? ፍረ ፈሪክን ይሓቂ ሰብ ካልእ ክኸውን። ክርስቶስ ኣውፂእካዮ ካብ ህይወት ሰብ እናረኣኻዮ እናረገፈ፣ እናረገፈ፣ እናረገፈ ስራሕ ሒሉ ሽዑ እዩ ዝኸይድ። እንዳሞተ፣ እንዳሞተ እዩ ዝኸይድ። ስለዚ ህይወት ዘለና እንታይ እዩ? ኣብቲ ጉንዲ ስለ ዘለና፣ ኣብኡ ስለ ዝጸናዕና እዩ። ካብ ውሽጢ እንታይ ዘለና? ማይ ስለ ንሰቲ፣ ካብቲ ሱር። ኣብቲ ጉንዲ ስለ እንታይ ድማ እንታይ ንገብር? ፍረ እናሃብና፣ ፍረ እናሃብና፣ እናፈረና፣ እናዓበና ንኸይድ። ስለዚ ኣባይ ጽንዑ ይብል ጎይታ። ክብሪ ንኣምላኽ። ኣብኡ ክንጸንዕ፣ ካብኡ ድማ ክንመሃር እዩ ጎይታ ዝደሊ። ክብሪ ንስሙ እዩ። ኣሜን። ኣሜን። ስለዚ ንክርስቲያን እናተምሃርና ክንመሃር፣ ኣብ ህይወትና ክንፈልጦ፣ መዓልታዊ ክትፈልጦ እዩ ጎይታ ዝደሊ። መዓልታዊ ክትፈልጦ እዩ ጎይታ ዝደሊ። ክብሪ ንኣምላኽ። ስለዚ ብተመክሮና ናይ ህይወትና ምስክር ድማ ክህልወና ይግባእ። እዛ ሰሙን እዚኣ ሲ ጎይታ እንታይ ምሂሩ እንተኢለኩም ሲ፣ ጥቕሲ ጥራሕ ዘይኮንኩም ክትምጽኡለይ ሲ፣ ናይ ህይወትኩም ነገር ድማ ሼር ክትገብሩ ንሓድሕድኩም ድማ ጽቡቕ እዩ። ስለዚ በዚ ነገራት እዚ ድማ ንሓድሕድና ተጸናንዕና ተመዓዓድና ክንከይድ ይግብኣና እዩ። እዚ ጎይታ ይባረኩም።